ንብረት ተደምሲሱ። ኤርትራ፣ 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 ሃገር ሞራል ተደምሲሱ። መስዋእታ ብሓርነት ተደምሲሱ። ኦኬ፣ ሰላም ሰላም ክቡራት ገዛ፣ ይቕሬታ፣ ዳርጋ ናይ ቴሌፎናት ቁሩብ ተኣሽሙታት ስለ ዝጸንሓና ኣዳናጒናኩም። ኣብ መደብና ክንከይድ ኢና ማለት እዩ። ናይ ሎማዓንቲ ናይ ርሑስ ሓድሽ ዓመት ብዙሕ ሙሉእ መዓልቲ እዮም ክንውዒልካ ሓዲርካ ዝረኣ መደባት ስለ ዝኾነ ብኡ ኢና ቁሩብ ተደናጒና፣ ብሃገራዊ መዝሙር ዘጽናሕናኩም። እንቋዕ ከኣ ንሓድሽ ዓመት ኣብጽሓኩም ኩልኹም ተሳተፍቲ ሕድሪ ጀጋኑ ኣብ ፌስቡክን ኣብ ስኒትኮም ወይ ከኣ ኣብ ኣና ምናልባት ከመሓላልፎ ኢሉ ኣሎ። ኣብ ኩሉ ኩርናዓት ኮይንኩም ትሰምዑና ዘለኹም እንቋዕ ንሓድሽ ዓመት ኣብጽሓኩም። ናይ ሎሚ መደባትና ካብ ዝተፈላለየ ዓይነት መደባት እዩ ዘለና። ዝተፈላለየ ጋይሽ ክኣትዉ እዮም። ገለገሊኦም ስኮታ ፓልቶክ ከማን ኣትዮም ኣይፈልጡን እዮም። ብሓባር ኩልና ጽን ኢልና ክንከታተል ኢና። እቲ መደብ ካብ ህዝቢ ሕቶን ርእይቶን ክኸውን ኣይኮነን፣ ካብ ኣመሓዳሪ ናይታ ሩም ጥራይ፣ እሱ ከዓኒ ጎተና እዩ ከመሓድራ። ካብኣቶም ጥራይ እዩ እቲ መደብ ዘሎ። ግን ንምስማዕ ናይ ብሓቂ ገዳሲ ብዙሕ ነገራት ክሰምዑ ትኽእሉ ኢኹም። ሞኒ፣ ሓውና ማይንድ ሳይድ ወይ ከዓ ተኽለ ናባኻ መእተዊ ክትገብረሎም ኣብ መደብና ክንከይድ ክንጅምር። سيداتي سادتي وأنساتي، نحييكم اليوم تحية طيبة، ونتمنى لكل الإريتريين القائمين بإريتريا وخارجها كل عام وأنتم بخير. اليوم نحتفل العام جديد من مصادر ሕድሪ ጀጋኑና باحتفال مع كافة إريتريين اللي هم من الديانات الإريترية، أي من جانب قواد الديانات، أي المسلمين والمسيحيين، مع قادة الحركات الإريترية المعارضة، مع كتاب وصحفيين، ومع الموسيقيين. وهذا الاحتفال هو احتفال بتأمل العام الجديد وتأييدا لحركة المعارضة الإريترية. ونتمنى كل التوفيق والسعادة لكل الإريتريين أينما كانوا. وشكرا. ማይክ ናባኻ ሓድነት። ኦኬ፣ ሓውና ጎተና እንድሕር ኣለኻ ኮንካ ሓደ ሓደ ግበረለይ፣ ሓደ ሓደ ግበረለይ፣ ምናልባት ሬድ ከይህልወካ። ሓውና ጎተና፣ እቶም ድሒርኩም ትኣትዉ ዘለኹም ኩልኹም ተሳተፍቲ ናይዚ ሩም ወይ ከዓ ካብቶም ኣጋይሽ እንቋዕ ደሓን መጻኹም እንዳልኩም። ጎተና እንድሕር ኣለኻ ኮንካ እስከ ሓደ ሓደ ግበረለይ፣ ኣውፂኣቶ እያ መስለኒ። እወ፣ ጎተና ሒዝካ ኣለኻ፣ ድምፂ ግን የለን። ኣለኹ። ሕራይ። ያ፣ ሕጂ መፂኻ ኣለኻ። ንኺድ፣ ሕራይ፣ ናባኻ መድረኽ። ኦኬ፣ ሕራይ። ሰላም፣ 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 ደቂ ኤረይ ኩልኹም። ርሑስ ሓድሽ ዓመት፣ ርሑስ ሓድሽ ዓመት። ናይ ብሓቂ ዓመተ ሰላም፣ ዓመተ ፍቕሪ፣ ዓመተ ራህዋ፣ ዓመተ ቅሳነት፣ ዓመተ ለውጢ፣ ዓመተ ዲሞክራሲ፣ ዓመተ ፍትሒ፣ ዓመተ ኩሉ ዓይነት ርትዒ ክኾነልና ብሽመይ፣ ብሽም ኣመሓደርትን ብሽም ኩሎም ኣድሚናትን ብሽም ተሳተፍትን ሕድሪ ጀጋኑና ደጊምና ደጋጊምና እንደገና ከም ብሓድሽ ርሑስ ሓድሽ ዓመት ንኹሉ ደላይ ፍትሒ ኤርትራዊ ይኹን ብሓፈሻ ኩሉ ንለውጢ ሃንቀው ኢሉ ዝጽበ ዘሎ ኤርትራዊ ንምነ። ከምቲ ኣቐዲምና ክንገልጾ ዝጸናሕና ናብ ፕሮግራምና ክንኣቱ ኢና። ምናልባት ኩሉ ከም ዝሓሰብካዮ ኣይኮነልካን እዩ። ብፍላይ ከምዚ ዓይነት ዓበይቲ ፕሮግራማት ክተዳሉ ከለኻ ሓደ ሓደ ነገራት ክሳዕ ዝጸፋፈፉልካ ጥንቅቕ ኢልካ ትኸይድ እሞ ተጻወሩና ኢኹም። ግን ኣብ ፕሮግራምና ኢና ዘለና። Calling Teklemariam Merkatsian with WhatsApp. ሄሎ። እሞ ሕጂ ረኺብካና ኣለኻ መስለኒ። እወ። ሕራይ። እሺ። ሓድነትና ትሰምዕኒ ኣለኺ? ኣለኹም፣ ትስምዑ ኣለኹም። ኦኬ፣ ንስማዕ ኣለና። ሕራይ፣ ጽቡቕ፣ ጽቡቕ። ሕራይ። እሞ ኣቦ ቀሺ፣ መጀመርያ ርሑስ ሓድሽ ዓመት ክኾነልኩም ይምነ። እንቋዕ ኣሜን። ካብ ዝሓለፈ ዓመት ናብዚ ዘለናዮ ዓመት ብሰላም ኣሰጋገረኩም፣ ኣሰጋገረና። ካብኡ ኣሜን። ቀጺለ፣ ሎም መዓልቲ ነዚ ምኽንያት፣ ነዚ ሓድሽ ዓመት ምኽንያት ብምግባር፣ መቸም ንሃገርናን ንህዝብናን ጸሎት የድልዮ እዩ ኢልና ንኣምን። ልዕሊ እቲ ቃልሲ፣ ልዕሊ እቲ ንሕና ንገብሮ፣ ንቃወሞ፣ ዓገብ ንብሎ፣ እግዚኣብሄር ካባና ንላዕሊ ለውጢ ናይ ምምጻእ ሓይልን ክእለትን ኣለዎ ኢልና ስለ ንኣምን፣ ጸሎት እወ። ክንዕድም መሪጽና። ብኡ ኸኣ ነዚ ፕሮግራምና ክንከፍቶ ኣብ መደብ ጌርና። ብኡ ምኽንያት ከኣ ኢና ንዓኹም ሎም መዓልቲ ኣብዚኣ ቁሩብ ክትሕግዙና ሓቲትናኩም እሞ፣ መጀመርታ ጻውዒትና ኣኽቢርኩም ምሳና ክትከቡ ምኽኣልኩም ከመስግነኩም እደሊ። ካብኡ ሓሊፈ ግን ንስኹም ጸሎት ጌርኩም ክትከፍቱልና እዚ መደብ ብኽብሪ ይዕድመኩም ኣለኹ። ኩልኹም ኣባላትና ኸኣ ፌር ክትህብዎም፣ ኣቦና ምሳና ኣለዉ። ስለዚ ናባኹም መድረኽ ኣቦ ቀሺ። ሕራይ፣ ሕራይ። እምበኣረይ ጾም ማለት ምስ እግዚኣብሔር ምርኻብ ማለት እዩ እሞ፣ ኩላህና ምስ እግዚኣብሔር ክንዛረብ ከም እንኽእል ኮይና፣ ንሕልናና ናብ እግዚኣብሔር ኣቢልና ከነጠምቶ ንኩልኻትኩም በዚ ኣጋጣሚ እዚ ከዘኻኽረኩም እደሊ። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ዘለዓለማዊ ዝኾንካ ቅዱስ እግዚኣብሔር ኣምላኽ፣ ንዓኻ ብኣፍ መላእኽትን ሊቃነ መላእኽትን እትምስገን ኣምላኽ፣ ቅዱስ፣ ቅዱስ፣ ቅዱስ እናበልና ነመስግነካን ንውድሰካን ኣሎና። ኦ ህያው ኣምላኽ፣ ንሕና ህዝብኻን መጓሰ ኣባጊዕኻን ኢና። እቲ ንዓና ንደቂ ሰብ ዘሎካ ፍቕሪ ድማ ክንደይ እኳ ቃላት ክገልጽዎ ካብ ዝኽእሉ ንላዕሊ ዓቢ ምስጢር ምዃኑ ንፈልጥ ኢና። ኦ እግዚኣብሔር ኣምላኽ፣ ነቶም ብቓልካ ዝመላለሱን እሙናት ኮይኖም ኣብ ኪዳንካ ጸኒዖም ዝነብሩን ህዝብኻ ጽላልን እምባን ከም እትኾኖም ንኣምን ኢና። ኣብቲ ቅዱስ ስምካ ተኣሚኑ፣ ስምካ ጸዊዑ ዝተማህለለ ህዝቢ ኸኣ፣ ናይ ምሕረት ገጽካ መሊስካ ይቕረ ዘይበልካሉ ህዝቢ የልቦን። ንሕና ግና ጐይታየ፣ ከም ህዝብን ከም ሃገርን መጠን ኣብ ቅድሜኻ እሙናት ኮይንና ኣይተረኸብናን። ከመይሲ፣ ኣብዚ ሕጂ ዘሎናዮ እዋን ኣብ ሃገርና መጠን ዘይብሉ ግፍዒ ይፍጸም፣ ደም ንጹሃት ብኸንቱ ይፈስስ ኣሎ። ልብና ስለ ዝጸንዐ ግና ናባኻ ክንምህለልን ስምካ ክንጽውዕን ኣይተረኸብናን። በዚ ኸኣ እቲ ህዝቢ ብቐጻሊ ይጠፍእ እዩ ዘሎ፣ እታ ሃገር ከኣ ክትባድም እያ ትርከብ ዘላ። ስለዚ ኸኣ እቲ ነቢይ እዝራ ብዛዕባ ኢየሩሳሌም ዋይ እናበለ ብእህታ ክቑዝም ከሎ ከምዚ ይብል፣ ቤት መቕደስና ተደምሲሱ፣ ዜማታት ማህሌትና ድምጹ ኣጥፊኡ፣ ሓጎስና ተወዲኡ፣ መብራህቲ ቅዱስ ቀንዴልና ጠፊኡ፣ ታቦት ኪዳን ኣምላኽ ተጨውዩ፣ ኣቑሑት ቤት መቕደስና ረኺሱ፣ ስም ኣምላኽና ተጸሪፉ፣ ካህናትና ተዋሪዶም፣ ደናግል ደቅና ተዓሚጸን፣ ኣንስትና ተደፊረን፣ መንፈሳውያን ኣቦታትና ተጨውዮም፣ መንእሰያት ደቅና ከኣ ባረዩ ኮይኖም ብምባል ነዚ ሕጂ ንሕና ከም ህዝብን ከም ሃገርን እናርናዮ ንርከብ ዘሎና መሪር ህይወት ብዝመሳሰል ኣጋለልጻ ብኣንክራ ክገልጾ ንርኢ ዘሎና ኢና። ስለዚ ኦ ህያው ኣምላኽ፣ ሃገርና ፍትሒ ዝረሓቓ ሃገር ኮይና፣ ድኻታት ዝበኽዩላን ዝነብዑላን ኮይና ትርከብ ከም ዘላ፣ እዚ ካባኻ ዝተሰወረ ኣይኮነን። ከመይሲ፣ እቲ ዝፍጸም ዘሎ ግፍዕን ዝፈስስ ዘሎ ደምን ኣብ ቅድሜኻ ቀሪቡ የእዊ እዩ ዘሎ። ከመይሲ፣ ሕጊ የልቦን፣ ፍትሒ የልቦን፣ ዳኛ እውን የልቦን። ስለዚ እታ ሃገር ትፈርስ፣ እቲ ህዝቢ ኸኣ ድማ ዝብተን ዘሎ። እዚ ኹሉ እዚ ኸኣ ብሰሪ በደልናን ኣበሳናን ምዃኑ ንእመን ኢና። ከመይሲ፣ ዝገበርናዮ ሓጢኣት ተኣሚንና፣ ብንስሓ ናባኻ ክንምለስ እንደሊ ህዝቢ ኮይንና ኣይተረኸብናን። እቲ ኹሉ ኣብ ልዕሌና ክፍጸም ዝርከብ ዘሎ ግፍዕታት እውን ብሰሪ ጉድለት እምነትና ባዕላትና ዘምጻእናዮ ደኣ እምበር ብዘይ ምኽንያት ዝወርደና ዘሎ መዓት ኣይኮነን። እቲ ባዕላትና ዝዘራእናዮ ግብሪ ሓጢኣት ከኣ ሕጂ ፈርዩን ዓምቢቡን ደም ከንብዓና እዩ ዝርከብ ዘሎ። ሕጂ ግና ዎ ህያው ኣምላኽ፣ ንሓጢኣትና መወዳእታ ክትገብረሉ በቲ ቅዱስ ስምካ ንልምን ኣሎና። ንቁስሊ ልባትና ባዕልኻ ፈውሶ፣ ንሓዘን ብኽያትናን ከኣ መደምደምታ ግበረሉ። ሓጢኣት እንጽየፍ ህዝቢ ኮይንና ክንርከብ ከኣ ኣብቲ ቅዱስ ሕግኻ ኣጽንዓና። ንስኻ ኣኽና እትኸብረሉን ንሕና ህዝብኻ እንባረኸሉን ሓድሽ ዓመት ክኸውን ከኣ ቅዱስ ፍቓድካ ይኹነልና። ኣሜን። ኣሜን። ኣቦ ቀሺ የቐንየልና። ኣሜን። ኩሉ እቲ ክትብልዎ ዝጸናሕኩም ጥዑምን ሰናይን ቃላት እግዚኣብሔር ኣብ ሃገርና ልክዕ ከምዚ ርሑስ ዝዘንብ ዝናብ የዝንበልና ኣብዚ ዓመት እዚ። ኣሜን፣ ኣሜን፣ ኣሜን። ምናልባት ካብኡ ቀጺለ፣ ሓድሽ ዓመት እዩ፣ ብዙሕ ኮላሊፍና ኣምጺናኩም ከም ዘለና ይርዳእኒ እዩ። ነዊሕ እውን ኣይክንሕዘኩምን ኢና። ግን ደሓን ግዲ የለን። ካብ መጻኹምን ካብ ረኸብናኩምን ግን ቁሩብ ሕቶታት ሕትት ኣቢልና፣ ገለ ተማሂርና ምእንቲ ክንሓልፎ፣ ኣብዚ ሓድሽ ዓመት እውን ክንሰርሖም ዝግብኡና ጉዳያት እንታይ እንታይ ክኾኑ ከም ዝኽእሉ ኣጸቢቕና ምእንቲ ክንፈልጥ፣ ማዕረ እቲ ካልእ እቲ ኣብ መንፈሳዊ፣ ኣብ እምነት፣ ኣብ ሃይማኖት ወሪዱ ዘሎ ጉድለታት እውን ብኡ መጠን የሕምመና ስለ ዝኾነ፣ ኣብኡ ከ እንታይ ክንገብር ግብኣና ንምፍላጥ ገለ ገለ ሕቶታት ክሓተኩም ክፍትን እየ ማለት እዩ። እታ ቀዳመይቲ ሕቶይ፣ ምናልባት ኣብዚ ቃልስና እስኹም እውን ከም ኤርትራውን ከም ካህንን መጠን፣ እቲ ዝኸይድ ዘሎ ኩነታት ካባና ንላዕሊ እኳ ደኣ ትዕዝቡን ትምልከትዎን ትህልዉ ኢኹም። ነዚ ኣካይዳና ምናልባት እቲ ምስቲ ማዕረ ዝወርደና ዘሎ ግፍዒ ብምንጽጻር ክትርእይዎ ከለኹም፣ ዓገብ ምባልና፣ ምቅላስና ማዕረ ክንደይ ደረጃ ኣሎ ኢልኩም ትሓስቡ? እንታይ ከ ክትብሉና ትደልዩ ብዚ ጉዳይ እዚ? መቸ ኩላህና ደቂ ሓንቲ ሃገር ኢና። ኩላህና ድማ እቲ ዝወርድ ዘሎ ኣደራዕ ብማዕረ ኢና ንቕበሎ ዘሎና። እቲ ቃንዝኡ ኩላህና ኢና ንማቐሎ። ስለዚ ሓደ ብሓደ ማለተይሲ፣ ብፍሉይ ሓደ ተወፂዑ ዝበሃለሉ ይኮነ። ኩላህና ከም ህዝቢ ኣብኡ ኢና ዘሎና። ንሕና ግን ከም ቤተክርስትያን መጠን፣ ዝያዳ ኣብ ቤተክርስትያን ዝወርድ ዘሎ ኣደራዕ ብዙሕ እዩ። ነዚ ድማ ህዝብና ክርድኣና ኣይከኣለን። ምክንያቱ ሕጂ እቲ ፖለቲካዊ ስርዓት ነታ ቤተክርስትያን ተዋህዶ እዩ መጋበሪ ገይርዋ ዝርከብ ዘሎ። ስለዚ ድማ ነዚ ፈሊጡ፣ ኣብቲ ቃልሲ ዓገብ ክብል፣ ነቶም ናይ ፖለቲካ መጋበሪ ብምዃን፣ ጳጳሳት ኢና፣ ካህናት ኢና ብምባል ነገር ከባላሹ፣ ነገር ከዋቕዑ ዝርከቡ ዘለዉ ያ፣ መስመር መጽያቶም ከይትህሉ ሓንሳብ እስኪ። ተኾሊፋ ኣላ፣ መስመር መጽያቶም ኣላ ማለት እዩ። ሓንሳብ ትከታተልዎ ኣለኹም ዲኹም? እዚ ዝኸይድ ዘሎ ፕሮግራም ጽቡቕ ስምዓኩም ኣሎ ድዩ? ስጋዕ ዝመጹና። ብጣዕሚ ንጹርን ጽቡቕን ይመሓላለፍ ኣሎ። ሓይሊ መንእሰይ እንድሕር ትሰምዓኒ ኣለኻ፣ ከማን ኣብኡ ከለኻ፣ ሓደ ሓደ ግበረለይ መልሰለይ ብቴሌፎን። ሸኽ ጅምዓ ብወገን ሓይሊ መንእሰይ ክኣቱ ኸውን እዩ፣ ንፍትነሉ ኣለና ብወገን ከምኡ፣ ኣብ ከምኡ ተጸብየ ክበር። ጽቡቕ ንጹርን ይስምዓ ኣሎ። ደሓን፣ በቃ ክነግሮም እየ ነቲ ክምለስ ዘለዎ ሕቶታት ካብ ገለ፣ ማለት ኩሉ ደይኮነ፣ ሓጺር ሓጺር መዓት ዕዱማት ስለ ዘለውና፣ ገለ ገለ ሰባት ኣገደስቲ ዝበልኩሞም ሰባት ጥራይ ክሓቱ እንተኽኢሎም ጽቡቕ እዩ። ሕጽር ዝበለ ሕቶታት ከኣ እንተኾነ። ምኽንያቱ ኦኬ፣ ኡስታዝ ቀይሲ እውን ኣትዩ ስለ ዘሎ፣ እንቋዕ ደሓን መጻኻ ኡስታዝ ቀይሲ። እቶም ድሒርኩም ትኣትዉ ዘለኹም ካብቶም ኣጋይሽና እንድሕር ኣለኹም ኮይንኩም ከኣ እንቋዕ ደሓን መጻኹም። ሰብ ኮል ከሽ፣ ሶሪ፣ እንታይ ኮይና? Sorry, I don't. Call Teklemariam Merkatsion with WhatsApp. Calling Teklemariam Merkatsion with WhatsApp. ኦኬ። ሃሎ። ሄሎ ኣቦ ቀሺ፣ በቃ ኣቢልኩም ጸኒሕኩም። እወ፣ ተቋሪጻትና ጸኒሓ መስለኒ። ኣበይ ከም ተቖርጸት እውን እንድዒ ኣይፈለጥኩዎን። እወ፣ ብሓፈሻ እቲ ተኣሽሚኹም ትገልጽዎ ኔርኩም፣ እቲ ህሉው ኩነታት ናይ ኦርቶዶክሳዊት ቤተክርስትያን ኤርትራ፣ ብሓፈሻ ኣብ እምነት ኣመልኪትኩም ኢኹም ትዛረቡ ኔርኩም። እወ፣ ኣነ ዝብሎ እንታይ ስለካ፣ እቲ ፖለቲካዊ ስርዓት ወይ ህግደፍ ሕጂ ንቤተ ክርስቲያን ተዋህዶ ከም መጋበሪ ይጥቀመላ ዘሎ፣ እቶም ውልደ ክህነት እቲ ንቕሓቶም ምኽንያት ብምግባር፣ ነታ ቤተ ክርስቲያን ኣብ ነንሕድሕዳ ክትባላዕ እዩ ዝገይርዋ ዘሎ። ስለዚ ኣነ ዝብል ዘለኹ እቲ ህዝቢ እዚ ክርዳእ ክኽእል ኣለዎ። እቲ ቤተ ክርስቲያናት ዝመስላና ዘለዋ ካብቲ ዕላምአን ወጻኢ ናይ ፖለቲካ መጋበሪ ኮይነን እየን ዝርከባ ዘለዋ። እቲ ህዝቢ ግን ቤተ ክርስቲያን ጥራይ እንዳበለ ከይድ ኣሎ። ነዚ ክንፈልጦ ተዘይክኢልና ኣብ ቤተ ክርስቲያን ኣቲና፣ ኩሉ ቤተ ክርስቲያን ክልተ እዩ። እሱ ድማ እቶም እቲ ሕጋዊ ወይ ድማ ቀኖናዊ ቤተ ክርስቲያን ዝበሃል እቲ ኣቡነ እንጠንዮስ ዝመርሕዎ፣ ኣቡነ መቃርዮስ ድማ ዘምርሕዎ ዘሎ ኣብ ኣሜሪካ እዩ። እቲ ሓደ ድማ እቲ በስመራ ዘሎ ናይ ህግደፍ ሲኖዶስ፣ እቲ ዑና ሲኖዶስ፣ ንቤተ ክርስቲያን ዘይውክል ሲኖዶስ እዩ። ስለዚ ኣቡነ እንጠንዮስ ኣውጊዞም እንዳሃለዉ እንዳፈለጠ ከሎ ኣብቲ ናይ ህግደፍ ቤተ ክርስቲያናት ክሳለም፣ ናቶም መጋበሪ ኮይኑ እዩ ዝርከብ ዘሎ። ስለዚ ደንበ ተዋህዶ ነዚ ክሰርሓሉ ክኽእል ኣለዎ እየ ዝብል። ንሕና ተቓሊስና ኣይከኣልናዮን፣ ልዕሊ ዓቕምና ኮይኑ እዩ። እቲ ህዝቢ ግን ቤተ ክርስቲያን እንዳበለ ኣብ ዘይ ቤተ ክርስቲያን እዩ ዝኸይድ ዘሎ። ስለዚ ነዚ እቲ ህዝቢ ብንቕሓት ክፈልጦን ክቃለሶን ክኽእል ኣለዎ እየ ዝብል ዘለኹ። ሕራይ፣ እወ ኣቦ ቀሺ፣ ሓቂ። ብቐዳማይ ዘሕለፍኩሞ ነዊሕ ፕሮግራም እከታተሎ ነይረ። ብጣዕሚ ንኹላና ከተሓሳስበና ዝኽእል እዩ። ኣነ ምናልባት ካብ ረኸብናዮ እዚ ዕድልሲ፣ ህዝብና ገለገሊኡ ብዘይፍላጥ ክኸውን ይኽእል እዩ፣ ገለገሊኡ ኸዓ ምናልባት ብፍርሒ ክኸውን ይኽእል እዩ። ውግዘት ማለት እንታይ እዩ? ኣቦና ኣንጦንዮስ ኣውጊዞም ኣለዉ። እዚ ውግዘት እዚ ካበይ ናበይ ዝበጽሕ? ንዓና ከም ተራ ኣመንቲ ኸ ይጸልወና ድዩ? ዋላ ናብቶም ላዕለዎት ጥራይ ተደሪቱ ትም ዝብል? ንሕና ኣብቶም ዝተወገዙ እንድሕር ደኣ ክንሳለም፣ ንዕኦም ይፍቲ ክንብል እንድሕር ክኢልና፣ ከመይ እዩ? ብዓይኒ ምንታይ ዝረአ? ማለት እቲ ውግዘት ብሓፈሻ ንሕብረተሰብ ኤርትራ፣ ብፍላይ ነቲ ኣማኒ ኦርቶዶክሳዊት ቤተክርስትያን ኤርትራ ብኸመይ ክጸልዎ እዩ? ኣብኡ ቁሩብ ትርጉም እንድሕር ደኣ ናቱ ረኺብና፣ ንገብሮ እውን ንክንፈልጥ እውን ክሕግዘና ስለ ዝኽእል እየ ማለት እዩ። Thank you። እወ፣ ጽቡቕ እዩ፣ ጽቡቕ እዩ። እቲ ውግዘት ዓቢ ነገር እዩ። ሰይፊ ማለት እዩ። ሰይፊ ድሕሪ ወሲልካ ይቖርጽ ማለት እዩ። እዚ ድማ በቲ መንፈሳዊ ዓይኒ ክትሪኦ ከለኻ ውግዘት ዝቖርጽ መለኮታዊ ቃል እዩ። ስለዚ እቶም ሕጋዊ ፓትርያርክ ኣውጊዞም ኣለዉ። ኣብዞም ሰባት እዚኣቶም ዝኸይድ ወይ ድማ መስቀሎም ዝሳለም ወይ ድማ ንመዓርጎም ኣፍልጦ ዝህብ ብኣፍ ስሉስ ቅዱስ ኣውጊዘ ኢሎም እዮም። እዚ እቲ ዓቢ ክስገር ዘይክእል ዘይግብኦ ጉዳይ እዩ። ነዚ ሰጊርካ ምርካብ ማለት ምስ ሕጊ እግዚኣብሔር ምርማጽ ወይ ድማ ካብ መጓሰ እግዚኣብሔር ወጺኻ ፋሉል በረኻ ምዕንዳር ማለት እዩ። ሕጂ እቲ ህዝብና ኣብዚ ደረጃ እዚ ኣይበጽሐን። ምኽንያቱ ህዝቢ ተዋህዶ መን ምሂርዎ እዩ እሞ ክፈልጦ? ህዝቢ ተዋህዶ ኣይፈልጦን እዩ። ብርግጽ ብዘይምፍላጥ ኣብ ጸገም ኣቱ ከም ዘሎ ርድኣና እዩ። ግን እዚ ቃል እዚ እንታይ ዶ ከመይ ደልካ ዝተዓራረ ነገር ኣይኮነን። ውግዘት ውግዘት እዩ። እቲ መዓርጎም ተወጊዙ እዩ፣ እቲ ክህነቶም ተወጊዙ እዩ፣ እቲ መስቀሎም ተወጊዙ እዩ። እቶም ኣብ ኣስመራ ዘለዉ ሲኖዶስን እቶም ምስኦም ድማ ዝጓዓዙ ዘለዉ ቤተክርስትያናት ኣብ ኣሜሪካ ኣለዉ፣ ኣብ ኤውሮጳ ኣለዉ፣ ኣብ ኩሉ ኣለዉ። ስለዚ ንሕና ከም ህዝቢ መጠን ነዚ ከነስተብህለሉ ኣሎና። ኣየኖት እዮም እቶም ኣብ ትሕቲ ጽላል ፓትርያርክ እንጦንዮስ ዝርከቡ ወይ ድማ ኣብ ትሕቲ ኣብቲ ቅዱስ ሃዋርያዊ ሰንሰለት ዝርከቡ ኣየኖት ቤተክርስትያን እዮም ኢልና ከነለልዮም ክንክእል ኣሎና። ንሱ ድማ ኣብ ኣመሪካ ኣለዉ፣ ኣቡነ መቃርዮስ እዮም ዓቃቤ መንበር ኮይኖም ነቲ ናይ ኣቡነ እንጦንዮስ መንበር ዝውክልዎ። ኣብ ትሕቲ ጽላሎም ኮይነን ዝመሓደራ ቤተክርስትያን ኣብ ኣመሪካ ኣለዋ፣ ኣብ ኤውሮጳ ኣሎና፣ ኣብ ማእከላይ ምስራቅ ኣለዉ። እዚኦም ኢና። እቲ ካልእ ግን ናይቲ ፖለቲካ መጋበሪ ብምዃን ክርስትያናት ገሊአን እንታይ ገብራ? ኣብ ጥምቀት ኮነ ኣብ መርዓ ወይ ድማ ዝኾነ ኣገልግሎት ደልዩ ንዝመፀን ሰብ 200፣ 2% ማሊእኻ ዲኻ ኢለን ክሰምዕ። እቲ ናብ ቆንስላዊ ቤት ጽሕፈት ስራሕን ስርሓ ዘለዋ። ስለዚ እቲ ህዝብና ነዚ እቲ ተቃዋሚ ደንበ ተረዲእዎስ ስርሐይ ኢሉ ክሰርሓሉን እቲ ህዝቢ ስጋዕ ዝርዳእ ድማ ክጉስጉሰሉን እዩ ዝግባእ። ዝበዝሕ ህዝብና ብፍርሕን ብዘይምርዳእን እዩ ዝጠፍእ ዘሎ። ስለዚ እቲ ደንበ ተቃውሞ እዚ እቲ ዝዓበየ ክሰርሓሉ ዝግብኦ እዩ። ምክንያቱ እቲ ፖለቲካ ሕጂ ኣብታ ቤተክርስትያን እዩ ተሸጒጡ ኣለኹ ዝብል ዘሎ። ነታ ቤተክርስትያን መጋበሪ ገይሩ እዩ ዝጓዓዝ ዘሎ። ስለዚ ንሕና ኣብዚ ክንቃለሶ ክንክእል ኣሎና። ሓግዙና ኢልና ብዙሕ ግዜ እዊና ኢና፣ ግን እቲ ደንበ ተቃውሞ እውን ኣቓልቦ ኣይገበረሉን ወይ ከምቲ ንሕና ንደልዮ ኮይኑ ኣይተረኽበን። ሕጂ ግን እዚ ጉዳይ ሸለል ኢልና ንሓልፎ ኮይኑ ክርከብ ኣይግብኦን እዩ። እቲ ፖለቲካ ኣብ ቤተክርስትያን ተዋህዶ እዩ ዘዕገርግር ዘሎ። ኣብቲ በዓቲ እቲ ተሓቢኡ ድማ እዩ ሕጂ እንደገና ድማ ህልውንኡ ቅጽል ዝደሊ ዘሎ። ስለዚ እዚ ጉዳይ እዚ ከም ዓቢ ኣጀንዳ ተወሲዱ ኣብኡ ትኹረት ጌርካ ክስርሓሉ ክኽእል ኣለዎ ዝብል ኣረኣእያ እዩ ዘሎኒ። ሕራይ ኣቦይ ቀሺ፣ ናይ ብሓቂ፣ ናይ ብሓቂ። ሓይሊ መንእሰይ እንተሎ ቀርብለይ ድሕሪ እዛ ትቕጽል ዘላ ሕቶ ሓድነትና ሓፍተይ ወይ እውን ንስኺ ሕቶ ተለኪ። ምናልባት ናይ መጨረሽታ ክልተ ሕቶ ክንሓትት ኢና ወይ ሰለስተ ሕቶ ተበዝሐ፣ ካብኡ ንንየው ካልኦት ስለ ዘለውና ማለት እዩ። ምናልባት ስለምንታይ ስርዓት ናብ ቤተክርስትያናት፣ ናብ እምነታት፣ ናብ ገለ ዝኸይድ? እምነትሲ ምስ ፖለቲካ ብመሰረቱ ናይ መጽሓፍ ቅዱስ ናይ ኣምላኽ እዩ ዝሰርሕ እምበር ምስ ፖለቲካ ርክብ የብሉን። እምነትን ፖለቲካን ዝተፈላለዩ ነገራት እዮም። ዋላ ኣብቲ ቅዋም ኤርትራ እውን እምነትን ፖለቲካን ዝተፈላለዩ ምዃኖም ኣነጺሩ ኣቐሚጥዎ ኣሎ። ዋላ ደይተተግበረ ይኹን እቲ ቅዋም እምበር። ስለምንታይ እዩ ነቲ ሰብ ይኹን ነቲ እምነት ስጋዕ ክንድዚ ክሃድኖ ዝግደድ? እንታይ ፖለቲካዊ ኣገዳስነት ስለ ዝረኸበሉ እዩ? ምናልባት ብኸመይ ኢኹም ትርድእዎ እዚ ጉዳይ? እዚ ፍሉጥ እዩ። ቤተክርስትያን ተዋህዶ ዘይተቆጻጸርዋ ነይሮም ተትኸውን፣ እዚ ኩሉ ብሃገር ዝፍጸም ዘሎ ግፍዒ ስቕ ኢላ ኣይምረኣየትን። ምኽንያቱ ብግዲ ኣፋ ምኸፈተት። ስለዚ ቤተክርስትያን ተዋህዶ ተዛሪባ እንተተባሂሉ ድማ ነቲ መንግስቲ ዓቢ ፈተና እዩ። ሕጂ እቲ ምስ በሎ ኣብ 91 እዮም ነዛ ቤተክርስትያን እዚኣ ተቆጻጺሮማ። 91 ምስ ኣተዉ ጴጥሮስ ሰሎሞን ብዝጸሓፎ ደብዳቤ ናይ ቤተክርስትያን ተዋህዶ ሓላፊ ክኸውን ንእገለ መዚዝና ኣሎና ኢሉ እቲ መንግስቲ። ዘይትብጽሖ፣ ዘይፈልጣ፣ ዘይናቱ ቤተክርስትያን። ህዝቢ ተዋህዶ ድማ እቲ ንፈልጦ ህዝቢ ተዋህዶ እዩ። ዝፈልጦ ነገር የብሉን። ንዑ ያኢ በረኻ ዝኣትዉ ደቀይ ኢሉ የጣቃዕ ኣብ ዝነበረሉ ግዜ እታ ቤተክርስትያን ተዘሚታ ትኸይድ ከም ዝነበረ ግን ዋላ ሓደ ዝፈልጥ ኣይነበረን። ስለዚ እዛ ቤተክርስትያን እዚኣ ካብ 91 ኣብ ትሕቲ ምቁጽጻር ፖለቲካ እያ ተታሒዛ። እንታይ ንማለት እዩ? ቤተክርስትያን ተዋህዶ ነቲ ዝበዝሕ ክርስትያን ኤርትራ ትውክል ቤተክርስትያን እያ። እንተ ደኣ እዛ ቤተክርስትያን እዚኣ ድምጺ ኣስሚዓ፣ ዓገብ ግበር፣ ዓገብ ኢላ ነዚ ዝግበር ዘሎ ኩነታት ብግልጺ ክትቃወሞ ክኢላ፣ እዚ መንግስቲ ኣብ ፈተና ክኣቱ እዩ። ምስ ህዝቢ ክጸገም እዩ። ኣብ ዘይወጽኦ ጸገም ክኣቱ እዩ። ስለዚ ነታ ቤተክርስትያን ሒዝካ ነቶም ጳጳሳት ማኪና ገዚእካ ኣብ ትሕቲ ምቁጽጻሩ ከም ዝኾኑ ጌርካ እታ ቤተክርስትያን ከምዛ ሕጂ ንሪኣ ዘሎና ኣፋን ኢዳ እንዳጠፍአ፣ ሃገር እንዳጠፍአ፣ ሃገር እንዳፈረሰ፣ ህዝቢ እንዳበረሰ ከሎ እዛ ቤተክርስትያን በቃ ጽቡቕ ኣሎ እንዳለ ስጋ ሕጂ መዓለ ባልቋ ዝበሃሉ ትሪእዎም ኣለኹም። ካድሬታት ተለዊጦም እንታይ እዮም ዝገብሩ ዘለዉ? ድሕልና ዝተዋህቦም መምርሒ ብሃገራዊ ድሕነት እዮም። ንሳቶም ንኤውሮጳ ኮነ ንኣሜሪካ መጺኦም ዝዛረቡ ዘለዉ። ንኣብነት ኣብዚ ቀረባ ግዜ ዝረኣናዮ ሓደ ቪድዮ ኣሎ። እቲ ቪድዮ መዓል ኣብርሃ ካሳ፣ መዓል ሰመረ በይን፣ መዓል ኣማኑኤል ተስፋሁነይ፣ እዚኦም ኩሎም ኮሎኔላት ጀነራላት እዮም። ኣብ እንታይ ኢኻ ትብሎ፣ ኣብ መንበረ ፓትርያርክ ኩሎም ጳጳሳት፣ እቲ ውሉደ ክህነት፣ እቶም ፓትርያርክ ኮፍ ኢሎም ከለዉ ከም ዘይብጽሖም ንሳቶም እዮም ነቲ መድረኽ ጀሚሮም ዝወድእዎ። ኣብ መወዳእታ እንታይ ኢሎም? በስመ ኣብ ኣይበሉ፣ ስም ኣምላኽ ኣየለዓሉን። ዓወት ንሓፋሽ ኢሎም እዮም ደምዲሞሞ። ስለዚ እንታይ ዘረዳእና እዚ፣ እታ ቤተክርስትያን ኣብ ትሕቲ ፍጹም ምቁጽጻር ተታሒዛ ከም ዘላ፣ ብሽም ጥራይ ኢና ቤተክርስትያን ተዋህዶ ንብል ዘለና እምበር፣ እዛ ቤተክርስትያን እዚኣ ናይ ፖለቲካ መጋበሪ ክትከውን ካብ ንግሆ ካብ 91 ኣብ ትሕቲ ምቁጽጻር ተታሒዛ ዘላ ጥራይ ስማዊ ኢና ቤተ ተዋህዶ ንብል ዘለና እምበር፣ እታ ቤተክርስትያን ኣብኡ የላን፣ ኣብኡ የላን። ኣብቲ ናይ ፖለቲካ ምስቲ ኩሉ ህዝቢ ተኣሲሩ ዘሎ፣ እታ ቤተክርስትያን እውን ኣብ መቑሕ ተኣሲራ ኣላ። እቶም ፓትርያርክ ተኣሲሮም ኣለዉ፣ ብዙሓት ካህናት ተኣሲሮምን ኣለዉ፣ ብዙሓት መነኮሳት ተኣሲሮምን ኣለዉ። ግን እቲ ህዝቢ ነዚ ኣይርእዮን እዩ ዘሎ። ኣስመራ ክኸይድ እደሊ፣ ስለዚ ኣስመራ እንተኸይዱ ከምቲ እንዳቦና ዝብልዎ ወዲ ሽረ ይትበድል መገዲ ሽረ ከይጎድል ዝብልዎ፣ ኣስመራ ክኸይድ ድሕሪ ኮይኑ ምስ ህግደፍ ክበኣስ የብሉን። ስለዚ ኣስመራ በፂሑ ንክመፅእ በቃ ንኩሉ ፅቡቅ ኣሎ እንዳበለ ክዛረብ ኣይደልን። እዚ እዩ እቲ ቤተክርስትያን ዘሳለም ዘሎ፣ ንዖም መሲሉ ክኸይድ ዝደሊ ዘሎ እዚ ዓይነት ህዝቢ እዩ። ስለዚ እቲ ዝዓበየ እቲ ደንበ ተቃውሞ ክቃለሶ ዘሎ ኣብዚ እዩ። ምክንያቱ እቲ ፖለቲካ ኣብ ቤተክርስትያን ተዋህዶ ኣብቲ በዓቲ እዩ ተሓቢኡ ዘሎ። ስለዚ ኣብ ደገ ወፂና ይኣክል ተበልና ገለ ተበልና ምንም እዚ ትርጉም የብሉን። ዋላ እቶም ኣብ ቤተክርስትያን ዘለዉ ምሳና ይኣክል ክብሉ ይኽእሉ እዮም። ኣይግድሶም እዩ። ኣስመራ ምሳቶም ይኣክል ክብሉ ይግድሶም ኣይግድሶም እዩ። ንሕና ግን ኣደልዲልና እዚ ክንቃለሶ ክንክእል ኣሎና። እዚ ጉዳይ እዚ ድሕሪ ስቕ ኢልና ከምዚ ሕጂ ዝፀንሑ ከይድ ገዲፍናዮ ግን ካልእ ጥፍኣት ኢና ክነምፅእ። ምንም እቲ ንገብሮ ዘለና ቃልሲ ኣብ ዓወት ክበፅሕ ኣይክእልን እዩ። ምክንያቱ እቲ ህዝቢ ናይ ህግደፍ መጋበሪ ኮይኑ ይርከብ ኣሎ። እንተመፁ የጣቅዓሎም ኣሎ። በቃ ንዖም መሲሉ ይጓዓዝ ኣሎ እቲ ህዝቢ። ስለዚ እዚ ህዝቢ እዚ ቆሪፁ ክወፅእ ንሕና ዓይንና ኣፍጢጥና ክንወፅእ ክንክእል ኣሎና። እንታይ ትገብር ኣለኻ ክንብሎ ክንክእል ኣሎና ነዚ ህዝቢ። ስለዚ ኣነ እዚ ክብል ዝኽእል። ሕራይ ኣቦይ ቀሺ፣ ብጣዕሚ እሱ እዩ እቲ ሓቂ። እስኪ ምናልባት ካብዞም ዝከታተልኹም ዘለዉ ኣብ ታሕቲ ዘለዉ ገለ ሕቶ እንተ ደኣ ሃልዩ ንሓደ ክልተ ዕድል ክህብ እየ። ሓድነትና እስኪ መን ኣሎ ዝተዳለወ? እስከ ሬድ ላይን ተዳልዩ ኣሎ። እቲ ሕቶ ሕፅር ዝበለ ክኸውን ኣለዎ። ኣሕፅር ኣብልዎ ኣሕዋት ኩልኻትኩም። እቲ ሕቶ ፀሊእና ዘይኮንና ምእንቲ ክተኻኸል። ሓይሊ መንእሰይ ማይ እኮ ሕማቕ ኣላ ብላ ኣሎ እሞ ድሕሪ ኣቦይ ቀሺ ከዓኒ ሸኽ ጅምዓ ቀፃሊ እዩ እቲ መደብ። ክቡራት ተኸታተልትና ድምፂ ኣይሰምዕን እየ ዘለኹ ኣነ። ድምፂ ናባይ ኣይበፅሕን እዩ ዘሎ። እወ ደሓን ክደግመልኩም እየ፣ ክደግመልኩም እየ። ሬድ ላይን ናባኻ። ክደግመልኩም እየ ምክንያቱ ኦኬ። ናብ ሕቶ ኣብሊ። ሬድ ላይን ማይካ ኣመዓራርያ ፕሊስ፣ ማይካ ኣመዓራርያ። ሬድ ላይን ማይክ ሕማቕ ኣላ ክቡር ሓው፣ ማይክ ሕማቕ ኣላ። ወፂኻ ክትኣቱ ትኽእል ኢኻ። ሕጂ ክስማዕ ዘለኹ? እዋ ሕጂ ስማዕ ኣለኻ። ናባኻ መድረኽ፣ ናባኻ መድረኽ። ኦኬ፣ ቴንክ ዩ፣ ይቕሬታ። ኣቦና ኣቦ ቀሺ እንኳዕ ደሓን መጻኹም። ነቲ ትህቡና ኣስተምህሮ ከዓኒ ብጣዕሚ እንዳመስገና ኢና። ኣነ ሓንቲ ሕቶ ኣላትኒ፣ ንሳ ከዓሲ እዚ ኩሉ ወፅዓ ናይ ቤተክርስትያን፣ ናይ ተዋህዶ ቤተክርስትያን ዝግበር ብህግደፍን ብናቱ መሻርክትን ግን ኣነ ግን ብዙሕ ነገራት ርኢ ካብ ቅድም ዋላ ካብ ግዜ ደርግሲ ሕጂ መናእሰያት ብብዝሒ ኣብቲ ሃይማኖት ናይ ኦርቶዶክስ ክሳተፉ ይርኢ። ብዝሒ ከማነይ ካብቲ ቅድም ኣነ ቆልዓ ከለኹ ዝፈልጦ ብግዜ ደርግስ ሕጂ ናይ መናእሰያት ብዙሕ ሱታፌ ይርኢ እሞኒ ሕጂስ እታ ቤተክርስትያንና ሲ ናይ ኣምላኽ ጸጋ ድዩ እዚ ዘብዝሓ ዘሎ ምስቲ ዘጋጥማ ዘሎ ሽግራትን ማሕለኻትን ሲ ብኸመይ ትርእይዎ ምስቲ ቅድም ዝነበረ ናይ ብግዜ ደርጊ ማለት እየ? ቴንክ ዩ፣ የቐንየለይ። ሰሚዐ ኣለኹ። እቲ ናህና ናይ ተዋህዶ ርግጽ እዩ ኣብዚ እዋን ደርጊ ብብዝሒ ኣብ ቤተክርስትያን መንእሰያት ክቐርቡ ርኢኹሞም። ግን ኣነ ካብቶም ኣብ ቤተክርስትያን ኣብ ማሕበር መንእሰይ ዝዓበኹ ሓደ እየ። ኣነ ሕጂ ኣብ 82 ዓመት ዕድመ እየ ዝርከብ። ግን ክበቁል ከለኹ ኣብ ማሕበር መንእሰይ ኢና። እቲ በኹሪ ቤተክርስትያን ተዋህዶ ከም መንእሰያት ማሕበር፣ ናይ መንእሰያት ማሕበር ኮይኑ ዝተቐልቀለ ማሕበር መንእሰይ ፍኖተ ብርሃን እዩ። ኣነ ድማ ሓደ ካብቶም ኣብዚ ማሕበር ዝዓበዩ። እንታይ ማለት እዩ እዚ? በቃ ኣብ ኣርባዓታት ቤተክርስትያን ተዋህዶ መንእሰያት ክንቀሳቐሱ ፈቲኖም፣ ኣብ መድረኽ ቤተክርስትያን ክረኣዩ ፈቲኖም። ስለዚ እንታይ ማለት እዩ እዚ? ቅንኣት ዝሓድሮም ቤተክርስትያን መንእሰያት ተረኺቦም ማለት እዩ። ኣብኡ በዚ ምኽንያት እዚ ድማ ኢና ኣብቲ ቤተክርስትያን ክንቀሳቐስ ዝኸኣልና። ሕጂ እዚ እንዳኸደ ከሎ ሽዑ ብዙሕ ኣፍልጦ ኣይነበረን። ርግጽ ሽዑ መን እዩ ተቃዋሚ እንተልካ እቲ ቤተ ክህነት ኣይለመዶን ነዚ ኣገባብ እዚ። ቤተክርስትያን ተዋህዶ ናይ ካህናት ጥራይ እምበር እቲ ህዝቢ ብዛዕባ እዛ ቤተክርስትያን እዚኣ ዝፈልጦ ኣይነበረን። መንእሰያት መጽሓፍ ቅዱስ ሒዞም ቀሳቐሱ ምስ ረኣዩ ግን ካህናት ክጻወርዎ ኣይከኣሉን። እዚ ናይ ከኒሻ እዮም እዚኣቶም ኢሎም ብዓይኒ ጠርጠራ እዮም ጠሚቶምና። ዝኾነ ኮይኑ ግን ተቃሊስና፣ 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 ከምኡ እንዳበለ መፂኡ። እዚ ኣብ ግዜ ደርጊ ዝረኣኹሞ ብዝሒ መንእሰይ ድማ ኣብ ቤተክርስትያን ክንድኡ ዝኣክል ብዝሒ ቅልቀል ክኢሉ። እዚ ድማ ስቕ ኢሉ ባዕሉ ዝመፀ ኣይኮነን። እዚ እታ ኣብ ሆስፒታል ዝነበረት መካነ ህይወት ትበሃል ቤተክርስትያን ንሳ ብዘካየደቶ ፃዕሪ እዩ እቲ መንእሰይ፣ እቲ ምሁር ዝበሃል ስጋዕ ዩኒቨርሲቲ ደረጃ ዝነበረ ኩሉ ኣብ ከባቢ ቤተክርስትያን ዓሲሉ፣ በቃ ወዲ ቤተክርስትያን ኮይኑ ብርዱእ መገዲ እቲ ኦርቶዶክሳዊ እምነት ተዳኺሙ እዩ ዘሎ። ስለዚ ንሕና እቶም መንእሰያት ነዚ ጉዳይ እዚ ከነተኻኽሎ ክንክእል ኣሎና ካብ ዝብል ብዙሕ ቃልሲ እዩ ተኻይዱ። ስለዚ እዚ ኩነታት እዚ ምስ ረኣዩ ግን ርኢኻ ኣብ ግዜ ደርጊ እውን ብዙሕ ተጻብኦ ኣይነበሮን። በቃ እቲ መንእሰይ ኣብ ቤተክርስትያን ተኣኪቡ ክዝምር፣ ኣምልኾ ክፍጽም ምንም ጸገም ኣይነበረን። ጸገም ዝተረኽበ እሳቶም እዚኣቶም ምስ ኣተዉ እዮም። እዞም ናህና ዝበሃሉ ዘይናህና ከለዉ ናህና ዝበልናዮም ብበረኻ ዝኣተዉ ብ91 ዝኣተወ ዘራጊተ ንፋስ እሱ እዩ ንቤተክርስትያን ተዋህዶ ኮነ ንሃገር ብምሉእ ዝብትኖ ዘሎ። ስለዚ እቲ ዝረኣኹሞ ናይ መንእሰያት ምትእኽኻብ ስቕ ኢሉ ብሓደ ግዜ ዝመጸ ኣይኮነን። ብዙሕ ተጻዒርዎ፣ ብዙሕ ተደኺምዎ፣ ቀስ እንዳበለ ክዓቢ ዝጸንሐ እዩ። መወዳእትኡ ድማ ንቤተክርስትያን፣ እባ ንመካነ ህይወት፣ ነታ ቤተክርስትያን ስለምንታይ ታርጌት ገይሮም ወቂዖማ? ምኽንያቱ እቲ መካነ ህይወት ዝካየድ ዝነበረ ሓደ ዓብዪ ዝኾነ ምንቅስቃስ እዩ። ጨሪሹ ዓብዪ ዝኾነ ምንቅስቃስ ንቤተክርስትያን ተዋህዶ ተስፋ ክኸውን፣ ዓብዪ ለውጢ ከምፅእ ዝኽእል ዝነበረ፣ ምሁራት ዘሳትፍ መድረኽ ኣብ ምፍጣር በቂዑ ዝነበረ፣ እዚ ድማ እቲ መንግስቲ ክፃወሮ ኣይከኣለን። ክፃወሮ ስለ ዘይክእል ድማ እነሆልካ ተኣሲሮም ይርከቡ ኣለዉ። እወ፣ ያ፣ ናይ ብሓቂ፣ ኣነ ንርእሰይ ምስክርነት ንነብስኻ ስለ ዝኾነ፣ ኣነ ብወገነይ ናይ መካነ ህይወት መድኃኔ ዓለም ቤተ ክርስቲያን ተመሃራይ ፍረ ናይ በዓል ቀሺ ዶክተር ፍጹም፣ ቀሺ ዶክተር ተኽለኣብ፣ ቀሺ ገብረ መድህን፣ እዞም ኩሎም እዚኦም ገና ሕጂ ኣብ ቤት ማእሰርቲ ኣብ ሸላ ዕድሚኦም ዝሓልፍ ዘሎ ኣያታት እየ ማለት እዩ። ካብቶም ዝመሃርዎም ሓደ እየ። ዝገርመኩም ጓል ሚኒስተር በራኺ ገብረስላሴ፣ ደቂ ሚኒስተር በራኺ ገብረስላሴ እውን ኣብኡ መፁ ነይሮም። እቲ ምእካብና፣ እቲ ምእካብ ናይ መንእሰያት ኣብቲ ቤተ ክርስቲያን ምሸት ምስ ወጻእካ ኣብቲ ኣፍ ደገ ቤተ ክርስቲያን ኮንካ፣ ሽዋሕዋሕ ምባል ከም መንእሰያት ምስ ሰላም ምበሃሃል፣ ብሓንሳእ ኮንካ ዕላል ምዕላል፣ ድሕሪ እቲ ነቲ ስርዓት ከም ስርዓት፣ ዓይኑ፣ ኣየኽእሎን እዩ ነይሩ። ስለዚ ሚኒስቴር በራኺ ገብረስላሴ እቲ ሽዑ ኣብ ውሽጢ ዝዝረብ ዝነበረ ስለ ዝሰምዐ ብደቁ ገይሩ ናብ ቤተ ክርስቲያን መድኃኔ ዓለም መካነ ህይወት፣ መልእኽቲ ከም ዝሰደደን ብድሕሪኡ ኣብ ደገ ኣብ ጽርግያ ዝኾነ ይኹን ድሕሪ ፕሮግራም መንእሰይ ከይረአ በብዘለዎ ከልግስ ከም ዘለዎ ተባሂልና። እዚ 2000 ዓመተ ምህረት እዩ ኣሕዋት። ስለዚ፣ ኣብቲ ሽዑ ንሕና ንእከበሉ ዝነበርና ብውሕዱ ካብ 2000 ንላዕሊ ዝኸውን መብዛሕትኡ መንእሰይ ዝርከቦ ዝነበረ ፕሮግራማት እዩ ዝኸይድ ነይሩ። ኣዝዩ ዓበይቲ ፕሮግራማት። ስለዚ እቶም ሽዑ ንዓና ዝመሃሩና ነዚ ፍልጠት እዚ ዘብቅዑና ናይ ብሓቂ ኩሎም ክምስገኑ ይግብኦም። ናብታ ናይ መጨረሽታ ሕቶይ ክኸይድ ብኡ ጌርና ክንዓጽዋ ኢና። ምኽንያቱ ኣጋይሽ ኣለውና ከም ዝበልናኩም ኣቦ ቀሺ ዕላሎም ኣይጽገብን እዩ። ኩሉ ፍልጠቶም ኣይጽገብን እዩ። ኣብ ዩቱብ እውን፣ ብቐዳማይ ዝሰደድዎ መልእኽቲ ኣሎ፣ ክትከታተልዎ ይዕድም በዚ ኣጋጣሚ እዚ። መጨረሽታ ሕቶይ ናባኹም ኣቦ ቀሺ። እወ። ምናልባት እዚ ንሪኦ ዘለና ከምዚ እንዳኾነ መንእሰይና እንዳዓረበ ዓዳ ህዝባ ዝገደፋ ዓዲ፣ ኩሉ ግዜ በረኻ እያ ትቕየር እሞ ዓዲ ናብ በረኻ ትቕየር ኣላ። በቲ ሓደ ሸነኽ ከኣ ሰላም መጺኡ ተባሂሉ ከኣ መዝሙር ሰላም ከኣ ይዝመር ኣሎ። ንሰምዖ ኣለና፣ ንህዝቢ ኤርትራ ባኒ ከምጽእ ዘይክእል ሰላም። ኣብዚ ሰዓት እዚ ህዝብና እንታይ ክገብር ኣለዎ ትብሉ? ካብቲ ናይ ቅድሚ ሕጂ ብዝተፈልየ ሎሚ ዓመት ኣብዚ 2020 ቃል ክኣትወሉ ዘለዎ ጉዳይ፣ እዚ ዘመነ ምልኪ እዚ ኣብቂዑ ሃገርና ፍትሒ ትርእየሉ፣ ብቅሳነት ትነብረሉ ግዜ ንምምጻእ ኣብ ትሕቲ ናይ ኣምላኽ ሓገዝ ንሕና ከም ህዝቢ እንታይ ክንገብር ግባኣና? ኣስላምና፣ ክርስትያንና፣ ኩልና ኤርትራውያን እንታይ ክንገብር ይግባኣና ኢልኩም ትምዕዱ? እንታይ ዝጎደለና ነገር ኣሎ? ብሕጂ ክንገብሮ ዝግባኣና እሞ እንተ ጌርና ኸኣ ክንዕወተሉ ንኽእል እንታይ ትመኽሩና? Thank you። ኣነ፣ እዚ ሕቶ ዓቢ ሕቶ፣ ጽቡቕ ሕቶ እዩ። ግን ንሕና፣ እቶም ኣስላም ኣሕዋትና እኳ ብዛዕባኦም ኣነ ክዛረብ ኣይክእልን፣ ምኽንያቱ፣ ባዕሎም ክዛረቡ እዩ ጽቡቕ ማለት እየ። እቲ ሕውነትና ኣብ ቦትኡ ከሎ፣ እቲ ነቲ ክርስትያን ወገን ዝምልከት እንተተዛረብኩ ይሓይሽ በሃላይ እየ። ንሕና እቶም ክርስትያን ንበሃል ጨሪሽና ካብ መገዲ ኣምላኽ ወጺና ንኸይድ ዘሎና ኢና። ምስ እግዚኣብሔር ተባኢስና ዘሎና ኢና። ምኽንያቱ እንተበልና፣ እዚ ኩሉ ግፍዒ እንዳተፈጸመ ከሎ ሓንቲ ንምባል ኣይተኻእለን። ርኢኻ፣ ገለ ክንብል ይግባኣና ነይሩ፣ ኣይበልናን። እንደገና ኣብ ጸሎት ኣይተረኸብናን። ምስ እግዚኣብሔር ተባታቲኽና ዘሎና ህዝቢ ኢና። ስለምንታይ? ተግባርና ባዕሉ ይዛረብ ኣሎ። ኣብ ቤት ፍርዲ ዘሎ ፋይላት ክንደይ እዩ? ነንሕድሕዱ ከም ዝብኢ፣ ከም ኣራዊት ዝባላዕ ዘሎ ህዝቢ እዩ። ካብ መገዲ ኣምላኽ ርሒቕና ዘሎና ህዝቢ ኢና። ስለዚ ቅድም ቅድም ነፍስና ባዕላትና ክነተኻኽል ክንክእል ኣሎና። ምስ እግዚኣብሔር ንራኸበሉ መገዲ ክንደሊ ክንክእል ኣሎና። እዚ ድማ ብውልቂ ዝግበር ዘይኮነ፣ እተን ቤተክርስትያናት ስርሐን ከም ዝሰርሓ ኣብ ምግባር ኣተኲርና ክንሰርሕ እንተንኽእል፣ እተን ናይ ፖለቲካ መጋበሪ ኮይነን ዘለዋ ነጺግና ወይ ኣንጻረን እንዳተቓለስና ኣብቲ ጥዑይ መስመር ከኣ ደው ክንብል እንተንኽእል እዩ። እንተዘየሎ፣ ሕጂ ንኣብነት ንሕና ኣብ ኤውሮጳ መርገጽ እግሪ ዘይብልና ኢና ተሪፍና ዘለና። እዚ ኩሉ ተቃዋሚ ኣለኹ እንዳበለ ከሎ፣ እቲ ፖለቲካ እንዳተቃለሰ ንዓና ካብ መድረኽ ወጻኢ እንዳገበረና ከሎ፣ ሓንቲ ነገር ክብል ኣይርከብን። ስለዚ ንሕና መጀመርያ ኣነ ዝብል ኣብ ዓዲ ተሳዒሩ እዩ እቲ ስርዓት። የለን፣ የለን፣ ኣለኹ ክብል ኣይክእልን እዩ። ዝሞተ ስርዓት እዩ። እዚ ስርዓት እዚ ሕጂ ተሪፉ ኣለኹ ዝብል ዘሎ ኣብ ቤተክርስትያን ተዋህዶ ተሸጒጡ እዩ ዘሎ። ኣብኡ ውሽጢ ሕልኽልኽ እዩ ዘሎ። እዚ ከም ዓቢ ርእስቲ ኣለዎ። በቃ ብመደብ፣ ብርእስቲ፣ ብኣጀንዳ ሒዝና እንታይ ንግበር ኣብ ዝብል፣ እቲ ጉዳይ ብኸመይ ኢና ክንከዶ ንኽእል ኢልና ክንዛረበሉ ክንክእል ኣሎና። እዘን ቤተክርስትያን እዚአን ከይጸረያ ግን ምንም እንተኾነ፣ እቲ ጉዳይና ሓደ መወዳእታ ክረክብ ኣይክእልን እዩ። ስለዚ እንዳፈለጥና ኣብ ቤተክርስትያን ሕልኽልኽ እንዳተባህለ ከሎ፣ ፖለቲካ ውሽጢ ከሎ፣ መዓል ኣባ ሉቃስ መመጺኦም ዓንዲሮም እንዳተመልሱ ከለዉ፣ ድሕሪ ንዕኦም ዝቕበል ህዝቢ ከጣቕዕ ስቕ ኢልና ንሪኦ ኮይንና ኣብ ቃልሲ የሎናን ማለት እዩ። ስለዚ ኣነ ዝብል ኣተኲርና ክንሰርሕ ሓደ ርኡይ ዝኾነ ጌጋ ንገብር ኣሎና። እተን ናይ ፖለቲካ መጋበሪ ኮይነን ዝርከባ ዘለዋ ቤተክርስትያናት ኣብ ኩሉ ኣለዋ፣ ኣብ ኩሉ ኣለዋ፣ ኣብ ስዊድን ኣለዋ፣ ኣብ ጀርመን ኣለዋ፣ ኣብ ኣሜሪካ ኣለዋ፣ ኣብ፣ እንታይ ትብልዋ፣ ኣብ ሆላንድ ኣለዋ። ሪኢኹሞ ኢኹም፣ ዓቢ መዓል ኣባ ሉቃስ፣ መዓል ኣባ ቄርሎስ ክመጹ ከለዉ ከመይ ዝመሰለ ኣቀባብላ እዩ። እቲ ኤርፖርት ክሰርሕ ክሳብ ዘይክእል ብቤተ ክህነት ተመሊኡ ብኸበሮን ብጸናጽልን ሆይ እንዳበሉ እዮም ተቐቢሎሞም። ረእይዎ ከመይ ዝመሰለ ዕንወት እዩ እቲ ዝግበር ዘሎ። ስለዚ ነዚ ክንቃለሶ ገጽ ንገጽ ክንገጥሞ ክንክእል ኣሎና። እዚ ኣነ ዝብል። እቲ ደንበ ተቃውሞ ኣብዚ ክሰርሕ ክኽእል ኣለዎ እየ ዝብል። እቲ ጸገምና እንታይ እዩ? ኣለሊና እምበኣር እቲ ቃልስና ብኸመይ ክኸይድ ኣለዎ ኢልና ኣብዚ ኣተኲርና ክንሰርሕ ክንክእል ኣሎና። እንተ ደኣ እቲ ጸገምና መወዳእታ ክረክብ ኮይኑ እየ ዝብል። እንድዒ ብምልኡ ክምልሶ ክኢለ ድየ ኣይፈለጥኩን፣ ግን ካብ ብዙሕ ብውሕዱ እዚ እየ ክብል ዝኽእል። ጽቡቕ መሊስኩሞ ኣቦይ ቀሺ። ምናልባት፣ ናይ ጸሎት ፕሮግራም ገለ ዝተመደበ ሎሚ ዓመት ኣሎ ዶ? ብደረጃ ሃገር፣ ኣብ ሰሜን ኣሜሪካ፣ ኣብ ኣውሮጳ፣ ኣብ ማእከላይ ምብራቕ፣ እዚ ኩሉ እዚ ሲኖዶስ ናይ ሰሜን ኣሜሪካን ኣውሮጳን ማእከላይ ምብራቕን ዝቆጻጸረን ቤተክርስትያናት ሲ ገለ ዝመደቦ ሃገራዊ ናይ፣ ማለትሲ ሃገራዊ ናይ ጸሎትን ናይ ምህለላን መደብ ኣብዚ ዓመት እዚ ዝተሰርዐ ኣሎ ዶ? ምናልባት እንድሕር ኣሎ ኮይኑ። እሱ ከም ሓሳብ ጽቡቕ እዩ። ሕጂ እስኻ ነጊርካኒ ኣለኻ። እሱስ እቲ ህዝቢ ከም ዝበሰለ ሓሳብ ኣለዎ። ስለዚ ሲ ሓደ መደብ ነውፅእ፣ ናይ ጸሎትን ናይ ምህላን ኢለ እቲ መልእኽቲ ከብፅሖ ይኽእል እየ። ንሳቶም እቶም ስድራና ኣብ ኣሜሪካ ዘለዉ፣ ኣቡነ መቃርዮስ ኣብኡ እዮም ዘለዉ። ነዚ ንምግባር ድማ ድሕር ዝብልሉ ኣይኮኑን። ስለዚ ተስፋ ገብር ነዚ ሕቶ እዚ ክቕበልዎ እሞ ድሓር ብወግዒ በቲ ማስ ሜድያ ጌርና መና ኣዝኒሙሎም ሓድር። በቃ ሓፊሶም በበሊዖም ጉዕዞ ምኻድ እዩ። ለበዳ ደመና ብርሃን እንዳገበረ ድማ እዚ ኩሉ ጉዕዞ መሪሕዎም። ግን ኮይኖም ኣይተረኽቡን፣ በሃልቲ ኮይኖም ኣይተረኽቡን። እቲ ኩሉ ተኣምራት ብቅዕ እዚ ናይ እስራኤላውያን ዝመስል ኮለል እዩ ገጢሙና ዘሎ። ምስ እግዚኣብሔር ከይተዓርቅና ድማ እዚ ኮለል እዚ ክውዳእ ዝኽእል ኣይኮነን። ስለዚ ዘምጻእካዮ ሓሳብ ጽቡቕ እዩ። ነቶም ኣቦና ክነግሮም እየ። ግን ከምዚ ዝበልኩኹም፣ እዘን መጋበሪ ናይ ፖለቲካ ኮይነን ዘለዋ ቤተክርስትያናት ኣብ ኤውሮጳ ዘለዋ፣ ንዕአን፣ ነተን ኣብ ኣሜሪካ ዘለዋ ንኩለን መደብ ኣውፂእና ክንቃለሶ ከይከኣልና፣ ከነቃልዖም ከይከኣልና፣ እንደገና ማዕረ ኣባ ሉቃስ ክመፁ ከለዉ ተቃውሞ ግበር ነይሩ። ርኢና ኢና ኣብ ኣሜሪካ። ብጣዕሚ ኢና ዝሓፈርናን ዝሓዘንናን። ነዞም ከምዚኦም ዝመሰሉ ገፍዐኛታት ሃገር ዘፍርሱ ዘለዉ ሓሙሽተ፣ ሽዱሽተ፣ 10 ሰባት ኣይኮኑ ኣብ ቅድሚኦም ክጸንሑ። ሃገር ብምሉኡ እዩ ክወፅእ ዝግብኦ፣ ግን ክኸውን ኣይረኣናዮን። እዚ ድማ እንታይ ዘርኢ? ናህና ናይቶም ኣብ ደንበ ፍትሒ ኣሎና ንበሃል ናትና ድኽመት እዩ ዘርኢ። ስለዚ ድኽመት እዚ ክነእርሞ ክንክእል ኣሎና። እዚ ድኽመት እዚ ከይኣረምና ግን ዝኾነ ተኣምር ሓደ ስጉምቲ ንቕድሚት እውን ክንከይድ ኣይንኽእልን ኢና። ስለዚ እዚ እየ ኣነ ዝብል፣ መቸስ ካብዚ ንላዕሊ ክዛረብ ኣይክእልን። እወ፣ ናይ ብሓቂ እሱ እዩ እቲ ክበሃል ዝከኣል። ክቡራት ኣሕዋት፣ ነዚ ፕሮግራም ናይ ኣቦይ ቀሺ ክትከታተልዎ ዝጸናሕኩም ኩልኹም፣ ኩሉ እቲ ዝበልዎ ኣዝዩ ጠቓሚ፣ ካብ ነንሕድሕዱ ዝበላለጽ እኳ እንተኾነ፣ ብሓፈሻ እንታይ እዮም ዝብሉና ዘለዉ? ካብ እምነትናን ካብ ፍርሃት እግዚኣብሔርን ርሒቕና ኣለና። እታ ቀንዲ እታ ትምህርቲ ኮይና ደላ ማለት እዩ ሎም መዓልቲ። እቲ ካልኣይ፣ ብፍላይ ኣብ ውግዘት፣ ኣብ ልዕሊ ዝተወገዙ ሰባት ከይድካ ተኣሽሙ መስቀል ምስላም ይኹን ካልእ ካልእ ካብ ኣገልግሎት ካብኣቶም ምርካብ፣ እዚ ንርእሱ ናብ ጽድቂ ኣየብለካን እዩ። ስለዚ ከንቱ ድኻም ንደክም ኣለና። ኩላህና ተኸተልቲ ኦርቶዶክሳዊት ተዋህዶ ቤተክርስትያን ኤርትራ፣ ኩላህና እቶም ኣብቲ ውጉዝ እንዳኸድና ንሳለም፣ ኣብቲ ውጉዝ እንዳኸድና እቲ ናይ ኣምላኽ ስራሕ ናባና ክዓስል ንደሊ ዘለና ኩላህና ቅቡል ስለ ዘይኮነ፣ ካብ ሕጂ ጀሚርና ኣብቲ ዘይተወገዘ ክነብል። ምስ ውጉዝ እንድሕር ውዒልካ፣ ንስኻ እውን ውጉዝ ኢኻ ትኸውን። ስለዚ እቲ ሓጢኣት ካብኣቶም ሓሊፉ ናብ ካልእ ከይወርድ፣ እታ ቤተ ክርስቲያንና እውን ከይትዓኑ፣ ብውጉዛትን ብግብዛትን ጥራይ ከይትተሓዝ፣ ኩሉ ኣማኒ ናይ ኦርቶዶክሳዊት ቤተ ክርስቲያን ኤርትራ ብፍላይ፣ ብሓፈሻ ድማ ኩላህና ኤርትራውያን ኣብ ሓቅን ኣብታ ቅንዕናን ዝበልናያ ደው ክንብል ከም ዘለና እዮም ዝምህሩ ዘለዉ ኣቦይ ቀሺ። ምናልባት ኣቦይ ቀሺ ደጊመ ርሑስ ሓድሽ ዓመት፣ ርሑስ ኣውደ ዓመት፣ ዝመጽእ ዘሎ ሰሙን እውን ልደትና እዩ። ስለዚ ንዕኡ እውን ርሑስ በዓል ልደት ክብለኩም እደሊ፣ ንዓኹም ይኹን ንቤተሰብኩም፣ ብሓፈሻ ነቲ ተገልግልዎ ዘለኹም ቤተ ክርስቲያንን ንኹሉ ኣማንን ርሑስ ሓድሽ ዓመት፣ ርሑስ በዓል ልደት ክብል እደሊ። ነዛ ግዜ ዝሃብኩምና ኸኣ ብሓቂ ኣብ ትሕቲ ኩሉ ነገር ኮይነ ከመስግና ይደሊ። ብሽም ምምሕዳር፣ ብሽም ኣድሚናት፣ ብሽም እዞም ኩሎም ንዓኹም ክሰምዑ ኣብዚ ፓልቶክ ዘለዉ ይኹኑ ኣብ ፌስቡክ ዝከታተልኹም ዘለዉ በሽሓት ዝቑጸሩ ሰባት የቐንየልና ክብለኩም እደሊ ኣቦይ ቀሺ። ካብኡ ቀጺሉ እቲ ፕሮግራም ሕጂ ዘመሓላለፍናዮ ኣብ ዩቱብ ኣብ ኣሰና ክትከታተልዎ ትኽእሉ ኢኹም። ናይ መጨረሽታ እትብሉና ቃል እንተለኩም ክንሰምዕ እሞ ብኡ ንዓኹም እውን ቁሩብ ክተዕርፉ ግዜ ክንገድፈልኩም። እወ፣ ኣነሲ እቲ ዝበልክዎ ክብል፣ እሱ ኢና ክንደጋግም፣ ድኽመትና ንኣርም እየ ዝብል ዘለኹ። ሱቕ ኢልና ንቃወም ኣሎና፣ ንቃለስ ኣሎና እንተበልና፣ እንደገና ተመሊስና በቲ ሓደ ከይድና ባዕላትና ኢና ነፍርሶ ዘሎና። ስለዚ እቲ ደንበ ፍትሒ ዝበሃል ብስርዓት እቲ ጉዳይ ከለልዮ ክኽእል ኣለዎ። ባዕላትና ንባዕላትና ኢና። ባዕላትና ነቲ ዘባላሽወና፣ ዘፍርሰና፣ ዘዕንወና ዘሎ ስርዓት መሊስና ናተሓገዝቲ ኮይና ኢና ንርከብ ዘሎና። ምኽንያቱ ቤተክርስትያን ተዋህዶ ጅሆ ተታሒዛ ዘላ ቤተክርስትያን እያ። ስለዚ እዛ ቤተክርስትያን እዚኣ፣ እዛ ብህግደፍ ትመሓደር ዘላ ቤተክርስትያን ተወጊዛ እያ። ኣቡነ እንጠንዮስ 15 ዓመቶም ኮይኑ ኣብ እስሪ ቤት ኣለዉ። በዚ ምኽንያት እዚኦም ስለ ዘወገዙ እዮም። ሕጂ ንሕና እንተ ደኣ እዚ ጉዳይ እዚ ከም ዘሎ ኮይኑ እምበኣር እንታይ ንግበር ኢልካ መደብ ኣውፂኻ ክስርሓሉ፣ እተን ቤተክርስትያናት ድማ ቤተክርስትያናት ቤተ ኣምላኽ ኮይነን ክርከባ ዝከኣለሉ እሞ እቲ ኣብኡ ዓሪዱ ኣትዩ ዘሎ ፖለቲካ ሓግሒግና ከነውፅኦ ንኽእለሉ መገድን ኣገባብን ሒዝና ክንሰርሕ እንተዘይክኢልና፣ ስቕ ኢልና ከምዚ ዓዲ ኣምሓራ ውሃ ቅዳ ውሃ መልስ ዝብልዎ ስቕ ኢልካ እዩ። ሓደ ደርፊ እንዳደረፍካ ሃገር ጠፍእ፣ ህዝቢ ይብተን፣ ግን ለውጢ ንዘይተምፅእ ስቕ ኢልካ እቃወም ኣለኹ ምባል እዩ። እዚ ግን እዚ ከኺደና ኣይክእልን፣ ከዕውተና ድማ ኣይክእልን እዩ። ስለዚ ኣብ ኣጀንዳ ኣትዩ ብቁም ነገር ተዘሪቡሉ፣ ብፍላይ እዚ ናይ ቤተክርስትያን ተዋህዶ ዓብዪ ነገር እዩ፣ ዓብዪ ዕንወት እዩ ዘምፅእ ዘሎ ኣብቲ ሃገራዊ ጉዳይ እውን እንተኾነ። ንሕና ብሃይማኖት ብዓብዩ የጥፍኣልና ኣሎ። ብሃገር ደረጃ ክንሪኦ ከዓ ነቲ ሃገር የጥፍኣ ኣሎ። እዛ ቤተክርስትያን ተዋህዶ ዓሪዱ ዘሎ ናይ ህግደፍ ሕማም ስቕ ኢልና ክፃወት እንተ ደኣ ዕድል ሂብናዮ ንኩላትና ለኪሙና እዩ ክጠፍእ። ስለዚ ጉዳይ እዚ ሕጂ ኣጋጣሚ ረኪብና ስለ ተዛረብና ጥራይ ዘይኮነ ኣብ ኣጀንዳ ኣቲኻ ምምኽኻር ዘድልዮ እዩ። ኣብ ካልእ ጉባኤ እውን ተፀዋዕኹምና ካብ ሱሩ ካብ ጉንዱ እንታይ ክኸውን ኣለዎ ኣብ ዝብል ጠሚትና ክንዝትየሉ ዝግባእ ነገር እዩ። ሓደ መዓልቲ ተንኪፍካዮ ክሕልፍ ጥራይ ዝኽእል ኣይኮነን እሞ እቲ ጉዳይ ብከምዚ ተረኣናዮ ወይ ብከምዚ እንተሓዝናዮ እዩ ፅቡቕ። ብዝተረፈ ንኩላህና ዝተባረኸ ዝተቐደሰ በዓል ይግበረልና። እቲ ዝገበርናዮ ምዝራብ ድማ እግዚኣብሔር ዝኸብረሉን ንሕና ንባረኸሉን ክኸውን ቅዱስ ፍቓዱ ይኹነልና። ኣሜን፣ ኣሜን። ኣቦ ቀሺ እምበኣር ኣቦይ ቀሺ ተኽለማርያም መርካጽዮን እዞም ክትሰምዕዎም ዝጸናሕኩም ካብ ኣርባዓታት ጀሚሮም ኣብቲ ፍኖተ ብርሃን ዝበሃል ኦርቶዶክሳዊት ቤተ ክርስቲያን ኤርትራ ካብ ግዜ ቁልዕነቶም ጀሚሮም ንእግዚኣብሔር ኣብ ምግልጋል ዓመታት ዘሕለፉ እዮም። ካብኡ ኣብ ግዜ ደርጊ ንስደት ከይዶም ኣብ ግዜ ነጻነት ካብ ስደት ንሃገሮምን ንኣምላኾምን ንቤተ ክርስቲያኖምን ከገልግሉ ተመሊሶም። ኣብቲ ሰበኻ ጉባኤ ይኹን ኣብታ እንኮ ዝነበረት ሎሚ ዘየላ ጋዜጣ ናይ ኦርቶዶክሳዊት ቤተ ክርስቲያን ብንጥፈት ጸሓፍን ኤዲተርን ኮይኖም ይሰርሑ ነይሮም። ኩሎም እቶም ናይ ኦርቶዶክሳዊት ቤተ ክርስቲያን ጋዜጣ ተንብቡ ዝነበርኩም ምናልባት ሽም ኣቦይ ቀሺ ተኽለማርያም መርካጽዮን ሓድሽ ኣይክኾነኩም እዩ። ሕጂ እውን ኣብ ሃገረ ጀርመን ኮይኖም ነቲ ኣብ ቤተ ክርስቲያንን ኣብ እምነትን ዝኸይድ ዘሎ ዕንወት ዓገብ ዝብሉ ዘለዉ፣ ካብቶም ነቲ ውግዝነት ረጊጾም ኣይውገዝኔ ክውገዝ የብለይን ምስ ኣቦይ ምስ ፓትርያርክ ኣንጦንዮስ እየ ዝብሉ ኣቦ እዮም ማለት እዩ። እዚኦም እዮም ከም ጋሻ ምሳና ጸኒሖም። ኣቦይ ቀሺ ንዝሃብኩምና ግዜ ደጊመ ከመስግነኩም እደሊ። ናይ ብሓቂ እዚ ሓጺር እዩ ንዓና ኣዝዩ ካባኹም እቲ ዝረኸብናዮ ቀሊል እዩ ማለት ኣይኮነን፣ ዓቢ ትምህርቲ እዩ። ግን እታ ዝሃብናኩም ግዜ ሓጻር ስለ ዝኾነት ክንሓተኩም ንደሊ ሕቶን ካባኹም ክንረኽቦ ዝግብኣና ፍልጠትን ካብዚ ንላዕሊ ምዃኑ ኣሚንና ኣብ ካልእ መዓልቲ ኣብ ስፍሕ ዝበለ ፕሮግራም ስፍሕ ዝበለ ግዜ ሂብና ምሳኹም ክንዘራረብ ክንመያየጥ ካባኹም ብዙሕ ክንመሃር ንቃልስና ዝሕግዝ ንእምነትና ዝሕግዝ ጽንዓት ክንረክብ እንደገና ክንዕድመኩም ኢና። ነቲ ዝሃብኩምና ግዜ ደጊመ ብኩሉ ደላይ ፍትሕን ኩሉ ኤርትራውን ከመስግነኩም እደሊ። ደጊመ ደጋጊመ ርሑስ ሓድሽ ዓመት፣ ርሑስ በዓል ልደት ንዓኹም፣ ነቶም ክቡራት ቤተሰብኩም ይኹን ነቲ እስኹም ተገልግልዎ ዘለኹም ቤተ ክርስቲያንን ኣመንትን ይምነ። የቐንየለይ ኣቦይ ቀሺ። ኣነ እውን የቐንየለይ፣ የቐንየለይ። ሰላም ሕደሩ፣ የቐንየለይ። ሰላም፣ ሰላም። በቃ ዳሕራይ ክድውል እየ ኣቦይ ቀሺ፣ ዳሕራይ ክድውል እየ። ኦኬ፣ የቐንየልና ኣቦይ ቀሺ፣ ርሑስ ኣውደ ዓመት ንዓኻ እውን ጎተና፣ ከምኡ ቀጻሊ፣ ታሕቲ ኢኺ ዘለኺ ሓድነትና። እወ፣ ሕራይ። ቀጻሊ ክቕጽል እዩ መደብና ሓይሊ መንእሰይ እንድሕር ኣለኻ ኮንካ እውን ኣብኡ ኣቦይ ቀሺ፣ ኮለኻ። በቃ ዳሕራይ ክንደዋወል ኢና። ሕራይ። ሸኽ ጅምዓ ሒዝካ ከተቐርበልና ከዓ ሕጂ ከዓኒ ካልኣይ ነተን ክልተ ሃይማኖትና ምስ ዘኸርና ካልኣይ ኣብ መደባትና ዝርዝር ክንከይድ ኢና። ብዝያዳ እዚ መድረኽ እዚ ኣብ ስኒትና.com ከምኡ እውን ኣብ ሕድሪ ጀጋኑና ፌስቡክ ክመሓላለፍ ኣሎ። ቀጻሊ እውን ኣብ ኣሰና፣ ኣብ ዩቱብ ወዘተ ከምኡታት ክመሓላለፍ እዩ እሞ ናባኻ መድረኽ ክቡር ሓውና ሓይለ መንእሰይ እንድሕር ኣለኻ ኮይንካ። ይሰርሕ ኣላ ድያ? ሰላም ሰላም። ስማዕ ኣላ ድያ? ናተይ ሚክሮፎን ሕማቕ ስለ ዘላ። እዋ ትስማዕ ኣለኻ ሓይለ መንእሰይ፣ ናባኻ መድረኽ። ቦ ትስማዕ ኣለኻ። ኦኬ፣ ርሑስ ሓደ ዓመት እሞ ነቦና ከእትዎም እየ ሓንሳእ። ወዲቕካ ሕጂ፣ ሓይሊ መንእሰይ ክቡር ሓው ወዲቕካ ኣለኻ፣ ወዲቕካ ኣለኻ። ኩልኹም ኣብዚ ገዛ ኮይንኩም ወይ ከዓ ፌስቡክ ትከታተሉና ዘለኹም ደጊምና ደጋጊምና ርሑስ ሓድሽ ዓመት እንዳበልና ኢና። ሓይሊ መንእሰይ ወዲቕካ ኣለኻ፣ ሓይሊ መንእሰይ ወዲቕካ ኣለኻ። ርሑስ ሓድሽ ዓመት ንኹልኻ ኤርትራዊ፣ ንኹላትና ኤርትራውያን ንምነ። ሕድሪ ጀጋኑና ካብቲ ምምሕዳር፣ ካብ ኣድሚናት፣ ካብ ኩልና ተሳተፍቲ ናይ ሕድሪ ጀጋኑ፣ ኩሉ ኣብ ፌስቡክ ኮይኑ ዝከታተለና ዘሎ፣ ነቲ ኣብ ዩቱብ ክሰምዓና ዝኽእል ካብ ጽባሕ ጀሚሩ ይኹን፣ ብሓፈሻ ንኹሉ ህዝቢ ኤርትራ ርሑስ ሓድሽ ዓመት፣ ርሑስ በዓል ልደት ካብ ሕድሪ ሓይሊ መንእሰይ፣ ወዲቕካ ኣለኻ መስለኒ እሞኒ፣ ብዝያዳ ኸዓ ቄሱ፣ ኡስታዝ ቀሲ እንቋዕ ደሓን መጻኻ። ቀዳምነት ንዓኻ ክንበካ ኢና፣ እቲ ኩነታትካ ፈሊጥና ድሕሪ እዚ ሸኽና። ኦኬ፣ ሓይሊ መንእሰይ ወዲቕካ ኣለኻ። ሓይሊ መንእሰይ ወዲቕካ ኣለኻ። ሓይሊ መንእሰይ ወዲቕካ ኣለኻ። ወርድ ኣነ ኣነ ደሓን ሕጂ በዛ ዘለናያ ክትዛረቡ ትኽእሉ ኢኹም ሼክ ኣቦና ዳውድ። ናብቲ ኣብ መሓላልፈኩም ተዛረቡ እሞ ሰላሙ ዓለይኩም በልዎም ገዛ። ተዛረቡ እስከ ላልፍ ተሎ እቲ ድምፂ ክስታይ ክገብር። ኣነ ኣለኹ፣ ኣነ ስማዕ ኣለኹ ዶ ክቡራት ኣሕዋት? እዋ ትስማዕ ኣለኻ ሓይሊ መንእሰይ። ሕዛታ ማይክ ጽቡቅ ጌርካ፣ ኣነ ክወርድ ከለኹ ትወርድ። ሒዘ ኣለኹ። ኡስታዝ ሼክ ዳውድ ኣሎ ምሳይ ኣብ ላይ። መን እዩ ዘሎ ዕዱምና ሕጂ? ተዛረቡ እሞ ኣቦና ኡስታዝ ሼክ ተዛረቡ። ተዛረቡ እስከ እንድሕር ይሰምዑና እንተለዉ ናብቲ ኢንተርኔት ክስታይ ክንገብር ተዛረቡ እስከ። بسم الله، الحمد لله، الصلاة والسلام على رسول الله صلى الله عليه وسلم. እሞ ከመይ ኣለኻትኩም? ደሓን ዶ? መስሙዕ ያ ጀማዓ፣ ትሰምዕዎም ኣለኹም? ኣቦና ሼክ ዳውድ ትሰምዕዎም ኣለኹም ዲኹም? ምልክት እንዳሃብኩምኒ። ኦኬ፣ ጽቡቅ ኣሎ ድምፂ። ሰላም ይብሉ ኣለዉ። ኣቦና ሼክ ዳውድ ካብ ዩናይትድ ስቴትስ እዮም፣ ካብ ኣሜሪካ። ይሰምዑኹም ኣለዉ፣ ይሰምዑና ኣለዉ። ክትቅጽሉ ትኽእሉ ኢኹም። እንቋዕ ደሓን መጻእኩም። ኣቦና ዳውድ፣ ሰላሙ ዓለይኩም። መብሩክ ራስ ሰነ ከማን። ቀጽሉ፣ ናትኩም መደብ ሕጂ ጀሚራ ኣላ። ንሕና ከመይ ኢኻትኩም? ደሓን ዶ? ሰላም ዶ? ኣነ ጋሻ እየ፣ ማለት ቅድሚ ሕጂ ሌላ እኳ ሌላ ብዙሕ ሕጂ ኢና ክንላለ። እወ፣ እወ፣ ጀሚርኩም ኣለኹም። ከመይ ኣለኻትኩም? ደሓን ዲኹም? እቲ ነገር እኳ ብዙሕ ዝፈልጥክዎ ነገር የብለይን። ኮይኑ ግን ከመይ ኢኹም ደቂ ዓደይ? ኣልሓምዱሊላህ፣ ጽቡቕ ኣለና ኣቦና ሼክ ዳውድ። ተላሊኹም ይሰምዑኹም ኣለዉ፣ ይሰምዑና ኣለዉ። ተላሊኹም ናብቲ መደብ ክትኣትዉ ትኽእሉ ኢኹም። ነቲ መደብ ገና እቲ ዝወሰድክዎ ናይ ሃገራውነት፣ ደቂ ሃገረይ ምዃነይ ጥራሕ ኢኹም፣ እንተዘይኑ ብዙሕ ኣፍልጦ ቅድሚ ሕጂ ክህልወኒ ስለ ዘይከኣል፣ ማለት ቀዳማይ ሌላ ክኸውን እንከሎ ሕጂ ብወገንኩም ትልም እንተተብሉለይ ጽቡቕ ነይሩ። ብኣኣ ተበጊሰ ዝኾነ ነገር ዝተረኣየኒ ነገር ወይም ዝተዓዘብክዎ ነገር ወይም ዝጸንሐ ምሳይ ዝኾነ ምኽንያት ክፈልጥ ብዙሕ ስለ ዘይከኣልኩ ሓደ እንተዝትልመለይ ጽቡቕ ነይሩ። ሕራይ ኣቦና ሼክ ዳውድ፣ ለውና ጎተና እንዲ ይመርሓና ዘሎ። ሕጂ እውን ጎተና ክመርሓና እዩ። ንዕኡ ሰምዕዎ ተለኹም ከቕርቦ እየ ድምፂ ናቱ፣ ንከዓልየና እዩ። እወ፣ እስከ ሰምዑኻ ተለዎ መታን። ኦኬ። ሰላም ኣቦ ሼክ ዳውድ፣ እንኳዕ ደሓን መጻኹም። ክትሰምዑኒ ተስፋ ገብር፣ ክትሰምዑኒ ክትህልዉ። ሰምዑ ኣለኹም ኣቦና ሼክ ዳውድ? እወ። ኣይሰምዑን ዘለዉ። ትሰምዕዎ ኣለኹምን? እስከ ጎተና ብኮምፒውተር ኢኻ መስለኒ እታ ማይክ ትጥቀም ዘለኻ። እስኪ ይሰምዑኻ። ሕራይ። ሕራይ። እስማዕ ኣለኹ ድዩ ሕጂ? ብዝተኻእለ ክሎዝ ገይረያ ኣለኹ ናብታ ቴሌፎነይ። ኣቦና ሼክ ዳውድ፣ ናይ ሓውና ጎተና ድምፂ ትሰምዕዎ ኣለኹም? ኣይሰምዖን ዘለኹ፣ ኣይሰምዖን ዘለኹ። ጥራሕ ናትካ እየ ዝሰምዕ ዘለኹ። ጎተና ተዛረብ እስከ። ደሓን እሞ ሃይለ መንእሰይ ሓወይ እንታይ ክትብለለይ ደልየ? እዋ። ናይ ጸሎት ማለት ጸሎት ክገብሩልና ሎም መዓልቲ ብምኽንያት ሓድሽ ዓመት ኣብዚ ገዛ ናይ ሓድሽ ዓመት ፕሮግራም ጌርና ኣለና። ነዚ ናይ ዘለና ፕሮግራም ግን ከም መኽፈቲ ኣቦይ ቀሺ ተኽለማርያም መርካጽዮን ኣቐዲሞም መጺኦም ጸሎት ገይሮም ማለት እዮም። ብድሕሪኡ ኸኣ ካባና ካብቶም ተሳተፍቲ ዝቐረበሎም ገለገለ ሕቶታት መሊሶም። ስለዚ ሕጂ እዛ ሃገርና ኣብዚ ዘላቶ ኩነታት ንብዙሕ ከይትጸንሕ ለውጢ ክንረክብ፣ ሰላም ክወርደና፣ ፍትሒ ክወርደና መጀመርታ ብጸሎት ነዚ ፕሮግራምና ክንከፍቶ ስለ ዝደለና ብጸሎት ነዚ ፕሮግራምና ክኸፍቱልና ኢና ሓሲብና ማለት እዩ። ኦኬ፣ እስከ ኣቦና ሼክ ዳውድ ቁሩብ ሰሚዕኩሞ ዶ ሓውና ጎተና? ሰሚዐዮ ኣለኹ፣ ሰሚዐዮ ኣለኹ። እቲ ጸሎት ኣቦይ ቀሺ ዝገበርዎ ማእኸለ ነይሩ። እወ፣ ናይ ራስ ኣሰና ጸሎት። ኣቦይ ቀሺ ዝገበርዎ ነገር ማእኸለ ነይሩ። ኮይኑ ግን ስለ ሽመይ ስለ ዝጠቐስኩም ጽቡቕ ዓመት ይግበረልና፣ ጽቡቕ ግዜ ይግበረልና፣ መርሆስ ዘለዎ፣ ኣብ ሃገርና ናይ ሃይማኖት ጉዳይ ፍልልይ ብዙሕ ነገር እኳ ክህሉ እንተዘይከኣለ፣ ብሽም እስልምናን ክርስትናን እትነብር ሃገር ስለ ዝኾነት፣ ሕጂ ንሱ ኢልኩም ኢኹም ሕጂ ትዛረቡኒ ዘለኹም፣ በቲ ናይ ኣቦይ ቀሺ ማእኸለ ነይሩ። ኮይኑ ግን ሕጂ እቲ ኣቦይ ቀሺ ዝበልዎ ነገር ኩሉ ተቐባልነት ንኽረክብ ንረብና ንልምኖ ኣለና። ብኣ ቀጺለ ንእሽተይ ነገር ካብ ቁርኣን ክጠቅስ ይደሊ። بعد أعوذ بالله من الشيطان الرجيم. بسم الله الرحمن الرحيم. استغفروا ربكم إنه كان غفارا يرسل السماء عليكم مدرارا ويمددكم بمال ويمددكم إنه يا رب، يعني استغفروا ربكم إنه كان غفارا يرسل السماء عليكم مدرارا ويمددكم بأموال يا ربي وجنات يا رب ويمددكم بأموال. استغفروا ربكم كان غفارا يرسل السماء عليكم مدرارا ويمددكم بأموال وبنين ويجعل لكم جنات ويجعل لكم أنهارا. ስለዚ እግዚኣብሔር ይተዓረቐና፣ ረቢ ይተዓረቐና። ብዛ ይኣኽለኩም ረቢ ይበለና። እንካፍቶም ያኒ ኣናእሽተይ ቆልዑ፣ ነቶም ህፃናት ዝውለዱ፣ ዝተወልዱ ህፃናት ንኽብል፣ ነተን እንስሳ ዘይዛረባ ናብ ሰማይ ቆላሕታ ዝገብራ ዘለዋ ንኽብል፣ ነቶም ዓበይቲ ኣብ ቤተ ክርስቲያን ይኹን ኣብ መስጊድ ይኹን ዘጸልቱ ተጎንቢሶም ኮን ቅንዕ ዝወርዱ ዘለዉ፣ ማለት ንኽጽልዩ ወይ ከዓ ዱዓ ንኽገብሩ፣ ነቶም ናይ ደቂ ኣንስትዮ ይኹኑ ደቂ ተባዕትዮ ይኹኑ፣ ነቶም ደቃቶም ኣብ ዝኾነ ቦታታት ተበቲኖም ዘለዉ ንኽቕበሩ ንዝጽልዩ ዘለዉ ናቶም ጸሎት ረቢ ይቀበለና፣ ናቶም ዱዓ ረቢ ይቀበለልና። ረቢ ዓፉ ይበለና። ዓፉ ማለት ይቕረታ ረቢ ይግበረልና። ጽቡቕ ዓመት ይግበረልና። ኣቦይ ቀሺ ዝበልዎ ዘጸለትዎ ረቢ ይቀበለልና። وصلى الله على نبينا محمد وعلى آله وصحبه وسلم. ይውድእ ኣለኹ። ሰሚዕኹምኒ ክትኮኑ በዓል ተስፋ እየ። ግዜ ኣብ ገሻ ስለ ዘለኹ ዕግርግር እየ ዝብል ዘለኹ እሞ ይቕረታ እናሓተትኩ፣ ሓራይቱ ስራሕኹም ኣሳልጦ ንክረክብ ይትምነ። مع السلامة. ሽኩረን ኣሜን ኡስታዝ ሼክ ዳውድ። ጎተና፣ ገለ ትብሎ ተለካ ኣብ መገሻ ስለ ዘለዉ ኣቦና ሼክ ዳውድ ኣብ መገዲ እዮም ዘለዉ። ሓንቲ ሕቶ እንድሕር መሊሶምልና፣ ምናልባት ሶም እውን ኣብ መገሻን ገለን፣ መጀመርታ ከመስግን እየ ዝደሊ ሼክ ዳውድ፣ ናይ ብሓቂ ኢና ነመስግን። ነቲ ኣብ መገሻ ኣብ ኣዝዩ ጸቢብ ግዜ ከለኹም ነዚ ጸሎት ክተብጽሑልና ምሳና ኣብ መንጎና ስለ ዝተረኸብኩም ክነመስግን ንደሊ። ሎሚ ኣብ ሕድሪ ጀጋኑና ፓልቶክ፣ ነዚ ሓድሽ ዓመት እዚ ኣመልኪትና ንገብሮ ዘለና ፕሮግራም ብጸሎት ክትከፍቱልና ጸዊዕናኩም። ንጸሎት ኣብ ሕድሪ ጀጋና ዘለዉ ተሳተፍቲ ኣብ ፌስቡክ ከምኡ እውን ኣብ ዩቱብ ዘለዉ ጠቕላላ ኩሎም ይከታተልዎ ኣለዉ። ምናልባት ፍቓድኩም እንተኾይኑን ግዜ እንተለኩምን ሓንቲ ሕቶ ክሓትት ደስ ምበል። ንዓና ንኤርትራውያን፣ እምነትና ናይ እስላም ይኹን ናይ ክርስትያን ኣብዚ ሰዓት እዚ ብኸመይ ተጋሂሱ ኣሎ ኢልኩም ትኣምኑ? እንታይ ዓይነት ግህሰታት ኣጋጢሙና ኣሎ ኣብቲ ሃገር? እምነት ስለ ዘይብልና እንታይ ጉድለታት ኮይኑና ኣሎ ኣብቲ ሃገር ኢልኩም ትሓስቡ? ነዚ ኣጋጢሙ እንተ ደኣ ኮይኑ እዚ ጉድለታት ብኸመይ ጌርና ኸ ንፈውሶ? ኣብዚ ሓድሽ ዓመት 2020 ኣስላምና ክርስትያንና ብኸመይ ጌርና ናይ እምነትና ደገፍቲ፣ መጽናዕትን፣ ናይ ሓቂ ተዛረብትን ዓገብ በሃልትን ክንከውን እንታይ ክንገብር ኣለና? ለውጢ ክንረክብ ኣብ ሃገርና፣ ፍትሒ ክንረክብ ኣብ ሃገርና ሲ እንታይ ክንገብር ይግብኣና ኢልኩም ትምዕዱና? እሳ እያ እታ ሕቶይ። ሕራይ፣ እቱ ጽቡቕ እቱ ሕቶ፣ ዓባይ ሕቶ እያ፣ ጽብቕቲ ሕቶ እያ። እቱ ሃይማኖት ምዝንጋዕና እዩ እቲ ነገር ከቢድ መቕጻዕቲ ዝወርደና ዘሎ። እቱ ኩሉ ግዜ እግዚኣብሔር ወይ ከዓ ረቢ ኣላሁ ዓዘ ወጀል ምርሳዕና ናባኡ ዘይተጸጋዕና ብምዃንና እዩ ንቕጻዕ ዘለና። ንሱ እንተዝደሊ ነይሩ፣ ደሓን ኣህዛብ እንተንኸውን ነይርና ንዓኡ፣ እቲ ነገር እቱ ኣብ ልዕለና ዘሎ ኩነታት ኣጽሊሉና ዘሎ ኩነታት መመዓራረየልና ነይሩ። እቲ ሓጢኣትናትና ክኸውን ይኽእል። ኮይኑ ግን ዝኾነ ሃይማኖት ጽቡቕ ነገር እዩ ዝስብኽ። ሃይማኖት ስለ ዝገደፍና ኢና፣ እቲ ሃይማኖት ስለ ዝተመናመነ እዩ እቲ ነገር፣ ብዙሕ ነገር ዝመስለኒ ኣነ። ስለዚ ብእስልምና ክርስትና፣ ናይ እስልምና ናይ ክርስትናን ሃገር ኮይና ኤርትራ ብሃይማኖት እስልምናን ክርስትናን፣ ንዓኣ ንሱ ምስ ኣዳኸምና፣ ሃይማኖት ምስ ኣዳኸምና ዝመጽእ ዘሎ ነገር እንተዘይኮይኑ፣ ብሃይማኖት ዝመጽእ ዝኾነ ነገር ኣብ ታሪክ ኤርትራ ሰሚዕናን ርኢናን ኣይንፈልጥን። ሕጂ እውን ኣይመጽእን። ስለዚ እታ መኣዲ ናይ ኩላትና እያ። ስለዚ ንምንታይ እቱ ምስ ረቢ ኢና ንጻላእ ዘለና? ኣብ ኤርትራስ ክርስትያን ንምንታይ ፈጢሩ ኢሉ ንእግዚኣብሔር ክርስትያን ንክርስትና ዝፈጠረ እግዚኣብሔር፣ ምስኡ ኢና ንጻላእ ዘለና። ከምኡ ዝብል ኣስላማይ ድሕሪ ሃልዩ፣ ኣስላማይ ንምንታይ ፈጢርዎ ኣብ ኤርትራ ዝብል ክስታናይ እንተሃልዩ ከዓ ምስ እግዚኣብሔር ኢና ንጻላእ ዘለና። ስለዚ እዚ ምዃኑ ፈሊጦም እቶም ሊቃውንቲ ቀዳሞት ብሃይማኖት ዝመጽእ ነገር፣ ያኒ፣ ብሃይማኖት ዝመጽን ብሃይማኖት ዝተቐጽዐን ወይ ብሃይማኖት ዝተበኣሰን ብሃይማኖት ዝኾነ፣ ያኒ፣ ብኻልእ መንእሰይ ዝጸንት ዘሎ እምበር፣ ብዝኾነ ሃይማኖት፣ ብክርስትና ይኹን ብእስልምና ምኽንያት መፂኡ ጎዳኣይ ዝኾነ ነገር ንህዝቢ ኤርትራ ዘጥቅዕ ነገር መፂኡ ወይ ኣይፈልጥን። ሕጂ እውን ኣይመፅእን። ኣብ ሓንጎል ኤርትራውያን ከምዚ ዝኣመሰለ ነገር የልቦን። ግን እቲ ሃይማኖት ንሱ ኣብ ቦታኡ ኮይኑ፣ ግን ነቲ ሃይማኖት ኣፀቢቕና ስለ ዘየስተማቐርና ኢና ንቕፃዕ ዘለና ዝብል እሙንቶ ኣለኒ። ናብ ሃይማኖቱ ናይቲ ህዝቢ፣ ነቱ ህዝቢ፣ ነቱ መንእሰይ ናብ ሃይማኖቱ ተመሊሱ፣ ሃይማኖቱ ኣኽቢሩ፣ ሃይማኖቱን ሃገሩን ንኽኽብር ይላቦ። ስለዚ ብሃይማኖት ፅቡቕ፣ ያዕኒ ብሃይማኖት፣ ያዕኒ ኣህዛብ ክርስትናን እስልምናን ተፃሊኡ ኣይፈልጥን። ብሃይማኖት እንተዝፃላእ ነይሩ ኣብ ሓደ ቦታ ኣይምተቐብረን፣ ማለት ኣይምፈረየን። ክስታናይ እንካብ እስላም እናፈረየ፣ እስላም፣ ሙስሊም እንካብ ክርስትያን፣ ደቂ ክርስትያን እናፈረየ፣ ኣሕዋት ሓደ ማእዲ፣ ሓደ ያዕኒ፣ እንታይ፣ እቲ ነገር፣ እዛ እታ ማእዲ ትበሃል እታ ሃገር ኮይና፣ ስለዚ ብኣኡ ሃገሮም እናሃለዉ ዝፀንሑ ኮይኖም፣ ኣብዚ ሕጂ ግዜ ግን፣ እታ ግዜ ኣይቀያሕ ኣይፀላም ኣይፃዕዳ ኮይናትና፣ ማለት፣ ኣንፈት ጠፊኡና እዩ ዘሎ እሞ፣ ናብቲ ኣንፈትና ረቢ ይምለሰና ይብል ማለት እየ። ሽክረን። ኣሜን፣ ኣሜን። ጎተና። ኣሜን፣ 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 ኣሜን። ናይ ብሓቂ ንሕና ኸኣ እቲ ኣቦታትና ዘጽንሑልና፣ ንስኹም እውን ኣትርርዎ ኢልኩም ትምዕሉና ዘለኹም፣ ሕውነት ናይ ክልቴና ከምኡ ጌርና ኢና ክንቅጽል። ኤርትራዊ ብሃይማኖት ኣይክበኣስን እዩ ዘይኮነስ ኣይክዛረብን እዩ ከማን። እ? ከምዚ ኣለና፣ ከምዚ ኣለና ኢልናሲ የሕዋት ኢና። የሕዋት ኢና። ስለዚ እዚ ኣቦታትና ዝሃቡና እዩ። ኣቦታትና ዝገደፉልና ዓቢ ሓድጊ እዩ። ከም ሓድጊ ኸኣ ሒዝና ኢና ንነብር። ንሕና ኸኣ ናብቲ ዝቕጽል ወለዶ ኢና ንሕልፎ እምበር ኣይነባላሽዎን። ብዝኾነ ኣብ መገሻ ኢኹም ዘለኹም፣ ኣቦይ ሸኽና፣ ናይ ብሓቂ ኢና ክነመስግን ንደሊ። ሓይሊ መንእሰይ ወይ ብኣኻ ወይ ብሓድነትና ንዓኻትኩም ዝረኣየኩም ሕቶ ገለ እንተዘይሃልዩ፣ ሕቶታት ኣይሰኣንን፣ ኣነ እውን መዓት ነይሩኒ፣ ግን፣ ኣብ መገሻን ኣብ ህዉኽ ግዜን ስለ ዘለዉ፣ ከምቲ ተረዲኦም እሶም ናባና ድመጹ፣ ኩሉ ገዲፎም እስከ በሉ ነዞም ደቀይ ሓንሳእ ከገልግሎም ክሰምዖም ዝበሉና፣ ንሕና እውን ጸገሞም ክንርድኣሎም ናይ ግድን ስለ ዝኾነ፣ ጉዳዮም ከሳልጡ ክንገድፎም ኢና። በዚ ኣጋጣሚ እዚ ግን ርሑስ ሓድሽ ዓመት ክምነየልኩም እደሊ ኣቦና፣ ምስ ቤተሰብኩም፣ ምስቲ ንስኹም ተገልግልዎ ዘለኹም ኣማኒ ናይቲ ኣብ ከባቢኹም ዘሎ መስጊድ፣ ንኹሉ፣ ህዝቢ ኤርትራ ብሓፈሻ ርሑስ ሓድሽ ዓመት ይምነ ማለት እዩ። ዓመተ ሰላም፣ ዓመተ ፍቕሪ፣ ዓመተ ሕውነት፣ ዓመተ ቅሳነት፣ ዓመተ ምልኪ፣ ግፍዒ ዝጠፍኣሉ፣ ፍትሒ ዝትክኣሉ፣ ቅሳነት ዝነግሰሉ ዓመት ክኾነልና ይምነ እሞ፣ እስኹም እውን ከማና ብሓንሳእ ተተሓሒዝና እቲ እግዚኣብሔራዊ ናይ ረቢ ኣገልግሎት ኣብ ዓድና ንህበሉ ንህዝብና፣ ንሕና ኣብ ዓድና ኮይና ንዓኻትኩም ንሰምዓሉ ግዜ ከምጻልና እየ ዝምነ። ብወገነይ የቐንየለይ። ሓይሊ መንእሰይ ወይ ብኣኻ ወይ ብሓድነትና እንድሕር ኣሎ ወይ ካልኦት ናባኹም ክገድፎ ኣነ። ኦኬ፣ ሽኩረን ጎተና። እወ፣ ደሓን ነቦና ሼክ ዳውድ ኣብ መገሻ ስለ ዘሎ፣ ከምታ፣ ከም ብጸሎት ን2020 ዝኸፈቱልና፣ ሕጂ እውን ን2020 ንህዝቢ ኤርትራ ዘለዎም መልእኽቲ ጌርና እንተፋናናዮም፣ ምስቲ ዘለዎም፣ ናይ መገሻ፣ ላዕሊ ታሕቲ ብሉ ስለ ዘለዉ፣ ኣቦና ሼክ ዳውድ፣ ከምቲ ዓንተወይ፣ ብጸሎት ጌርኩም ዝኸፈትልኩምና፣ ሕጂ መልእኽቲ፣ ንህዝቢ ኤርትራ፣ ንመንእሰይ ኤርትራ ዘለኩም ብኡ ጌርና ክንፋነወኩም ናይ መጠረሽታ ቃል ንዓኹም ክበኩም። ነቢላሂ ኑሕ፣ "ተስተግፊሩ ረበኩም ኢነሁ ካነ" ማለት ድዩ? ሕጂ ብዓረብኛ እስትግፋር ማለት ናብ፣ ተናሲሕኩም ተጻበ ማለት ናይ፣ ናብ እግዚኣብሔር፣ ተመለሱ ብቁርኣን ዝገለጽናዮ እስትግፋር ማለት ናብ ረቢ፣ ንምምላስ መንገዲ ስሒትና ነይርና፣ ናብ መንገዲ ክንምለስ ማለት እዩ። እንተተመሊስካ ድማ ናብ ረቢ ተመላሳይ ስለ ዝኾነ፣ ኣስተግፊሩ ረበኩም ኢነሁ ካነ ገፋራ፣ ወንጀል መሓሪ ወይ ከዓ ገበን መሓሪ፣ ጠፊኡ ዝነበረን ክምለስ እንከሎ እግዚኣብሔር ወይ ከዓ ረቢ ተመላሳይ ንባርያኡ ጠፊኡ ነይሮም ክምለስ፣ ናብኦም ክምለስ እንከሎ ማለት እዩ። ያኒ ኣስተግፊሩ ረበኩም ኢነሁ ካነ ገፋራ ዝበለ፣ ስለዚ እታ ነገር ብኣኣ ምኽንያት ድማ ንሱ ምስ ዝምለስ ካብ ሰማይ ማለት ኣዝመራ ወይ ከዓ ወሪዱ እንደገና መሬት ኣብቁላ እንደገና ውላድን እንደገና ባሳትን ማለት እንታይ ማለት እዩ? ኣብ ልዕሌኹም እዚ ኩሉ ጸጋ፣ ስለዚ ኣብ ልዕሌኹም ያኒ ድሕሪ ተዓሪቐኩም ንስኻትኩም ያኒ እግዚኣብሔር ተዓረቐና ኢልኩም እግዚኣብሔር ድሕሪ ተመሊስኩም ናብ ረብኹም ተመሊስኩም ሲ ክንምለሰኩም ኢና ማለት ሰላም፣ ቅሳነት፣ ስለዚ እዚ ኩሉ እዚ ክኸውን እዩ ኢሉና ስለ ዘሎ፣ ኢነላሃ ላ ዩኽሊፉል ሚዓድ። ስለዚ ንሱ ዝበለና ነገር ምስ እንገብር ድማ እቲ ንሱ ዝበሎ ንሱ ማለት ቃል ዝኣተዎ ስለ ዘይጠልመና ናብኡ ኣቢሉ ናብ ረቢ ኣቢልና ንክንምለስ ንላቦ። ጽቡቕ ዓመት ረቢ ይግበረልና። ስለዚ ቅሳነት፣ ናይ ቅሳነት ዘለዎ፣ ሰላም ዘለዎ ንዓዲ እዞም ኩሎም ደቅና ካብቶም ሞት ተሪፎም ዘለዉ ካብቲ ነገር ያኒ ካብ ተመሊሶም ዓዶም ከመሓድሩን ንዓዶም ከገልግሉን ንዓዶም ከልምዑን ንወለዶም ክቐብሩን ንጽጉሞም ይኹን ንሕሙሞም ንኽኣልዩን ነቲ ዓዲ ዋናታት ንክኾኑ ደቅና ንላቦ። እዚ እናበልኩ ዘረባይ ይውድእ። ሰላም ንህዝቢ ኤርትራ። ኣሜን ኣሜን። ኡስታዝ ሼክ ዳውድ የቐንየልና። ሓድነትና። شكرا جزيلا شيخنا، وكل عام وانت طيب. إن شاء الله السنة الجاية في إريتريا الحبيبة كلنا سوا. የቐንየልና ሼኽና፣ ዝመጽእ ዘሎ ዓመት ተሓቋቒፍና ኩሉና ናብ ዓድና ነብዕሎ ግበረልና። ጽቡቕ መልእኽቲ ኢኻ ኣመሓላሊፍካልና። ኦኬ፣ ሕረ ኣነ ክወርደ፣ ኣቦና ሼክ ዳውድ ሽኩረን፣ ኣብ መገሻኹም ኣሳልጦን ኩሉ ክስታይ ንምነየልኩም። ወዲቕካ፣ ወዲቕካ፣ ሃይለ መንእሰይ ወዲቕካ፣ ኣሳልጦ እንዳበልካ ከለኻ። ክብረት ይሃበልና ስራሕኹምን ምትእኽኻብኩምን ኣሳልጦ ዘለዎ፣ ዓወት ዘለዎ፣ ቅሳነት ዘለዎ፣ ሰላም ዘለዎ፣ ማለት ኣገልጋሊናን ኣካሊናን ክመጽእ ዓመት ኣብ ሃገርና ክንምነ ብሰላም የራኸበና እናበልኩ የቐንየለይ፣ ክብረት ይሃበለይ ስለ ዘኽበርኩምንን ስለ ዝጸዋዕኩምንን። የቐንየልና። ንሕና እውን ደጊምና ደጋጊምና ኣቦና ሼክ ዳውድ፣ በዚ እታ መደብ ናትኩም እንዛዝማ ንዓኹም ርሑስ ሓድሽ ዓመት እንዳበልና፣ የቐንየልና ኣቦና ሼክ ዳውድ። ተስለም፣ ንዓኻ ከማን ርሑስ ሓድሽ ዓመት ሓይሊ መንእሰይ ሓውና፣ ከምኡ እውን እቶም ድሒርኩም ትኣትዉ ዘለኹም ርሑስ ሓድሽ ዓመት። ከምኡ መደባትና ቀጻሊ እዩ ኣብ ሕድሪ ጀጋኑና ፌስቡክ፣ ኣብ ስኒትና.com፣ ኣብ ስኒትና ዋትሳፕ፣ ኣብ ኩሉ መሓላለፍ ስለ ዘሎ ኣብኡ እውን ክትከታተልዎ ትኽእሉ ኢኹም። እቶም ክትኣትዉ ዘይትኽእሉ ናብዚ ማለት እዩ፣ ፌስቡክ ኮይንኩም ሰምዑና ዘለኹም። ቀጻሊ ኣብ ኣሰና እውን ክመሓላለፍ እዩ። ኦኬ፣ እስታዝ ኣልቀሲ እንድሕር ኣለኻ ኮይንካ፣ እስኻን ጎተናን እንድሕር ኣለኻ ኮይንካ፣ ክልቴኹም ኣብ ማይ ክትመፁ፣ በቲ ናቲ ኩነታት ናይ ዓዱ ቀዳምነት ንኡስታዝ ኣልቀሲ ክንበሞ። كل عام وانت طيب ኡስታዝ ኣልቀሲ። مساء الخير. أهلا وسهلا. ያ መርሓባ። ጎተና እንድሕር ኣለኻ ኮይንካ ናባኻ መድረኽ ኡስታዝ ኣልቀሲ፣ ሰላም በሎም ቀዳምነት ናባኻ ድሕር ክሕዘካ እዩ ጎተና። ርሑስ ሓድሽ ዓመት። መጀመርያ ሰላም ንኩሎም ኣሕዋትን ኣሓትን፣ ከምኡ እውን ርሑስ ሓድሽ ዓመት ንኩሎም ኣብዚ ባልቶክ ተሳቲፎም ዘለዉ፣ ካብኡ ሓሊፍካ ከዓ ንምሉእ ህዝቢ ኤርትራ። ዝመፅእ ዘሎ ዓመት እንሻ ኣላህ መደምደምታ ናይቲ ነዊሕ ስቃይ ዘሕለፍናዮ ኩላትና ንክኸውን ተስፋ ይገብር።